ኤፍራሶ ፕራካሳ ፕራካስ። የሱስ ጎይታ እዩ። ኣሜን። የሱስ ጎይታ እዩ። የሱስ ጎይታ እዩ። የሱስ ጎይታ እዩ። የሱስ ጎይታ እዩ። ኧረ የሱስ ጎይታ እዩ። የሱስ ጎይታ እዩ። የሱስ ጎይታ እዩ። የሱስ ጎይታ እዩ። ኣብዚ ቤት ድዝንን መንፈስ ኣሎ። ሓጎስ ዝህብ መንፈስ ኣሎ። ሰላም ዝህብ መንፈስ ኣሎ ኣብዚ ቤት። እሱ ኸዓ መንፈስ ቅዱስ ይበሃል። ኣብዚ ቤት መንፈስ ቅዱስ ዓሲልዎ ኣሎ ነዚ ቤት። ኣሜን። ብደመና ተኸቢቡ ኣሎ እዚ ቤት። ሃሌሉያ። ሓዘን ዘረስዕ፣ ጭንቀት ዘረስዕ፣ ሕማም ዘረስዕ መንፈስ ኣብዚ ቤት እዩ ዘሎ። ኣሜን፣ ኣሜን። ናይ ሃዋርያት መንፈስ፣ ናይ ነቢያት መንፈስ፣ ናይ ወንጌላውያን መንፈስ፣ ናይ የሱስ መንፈስ ኣብዚ ቤት እዩ ዘሎ። ኣሜን፣ ኣሜን። ሃሌሉያ። ናይ የሱስ መንፈስ ኣብዚ ቤት እዩ ዘሎ። እግዚኣብሔር ኣብዚ ቤት እዩ ዘሎ። ኣሜን። የሱስ ጎይታ እዩ። እቲ ምስ ዮሴፍ ዝነበረ ኣምላኽ ኣብዚ ቤት እዩ ዘሎ። እቲ ምስ ዮሴፍ ዝነበረ ኣምላኽ ኣብዚ ቤት እዩ ዘሎ። ምስ ዮሴፍ መዓስ እዩ ነይሩ እግዚኣብሔር? ኣብ ግዜ ሓጎሱን ኣብ ግዜ ድኻሙን። ኣብ እስር ቤት እንታይ ነይሩ? እግዚኣብሔር ኢሉ። ሃሌሉያ። እዚ ኣምላኽ እዚ ምሳና ኣሎ ሎማዓንቲ። እዚ ኣምላኽ እዚ ሎማዓንቲ ኣብዚ ቤት እዚ ኣሎ። ሃሌሉያ። እስኪ እግዚኣብሔር እስከ በሉ። ሰንደቕ ዓላማይ እስከ በሉ። እግዚኣብሔር እስከ በሉ። ሰንደቕ ዓላማይ እስከ በሉ። እግዚኣብሔር በሉ። ሰንደቕ ዓላማይ በሉ። ኧረ እግዚኣብሔር በሉ። ሃሌሉያ። ሰንደቕ ዓላማይ በሉ። እግዚኣብሔር እስከ በሉ። ሰንደቕ ዓላማይ በሉ። ኣብ ዮሃንስ ወንጌል ከም ዝብል ጽሑፍ ኣሎ ኢሉ እግዚኣብሔር የሱስ ክርስቶስ ብኣይ እመኑ ኢሉ፣ ብኣምላኽ እመኑ ኢሉ፣ እንደገና ኢሉ ብኣይ ድማ እመኑ ኢሉ። ቅድሚኡ ግን እንታይ ተዛሪቡ? ልብኹም ኣይሸበር። እስኪ ንወገንኩም ዘሎ ሰብ ኣጆኻ እስኪ በልዎ። የሱስ ኣሎ እስኪ በልዎ። ሃሌሉያ። የሱስ ኣሎ ኣጆኻ በልዎ። ሃሌሉያ። ራሶ ብኣምላኽካ በልዎ። ኣብ ስርሑ ኣይጋገን እዩ። ኣምላኽካ ኣብ ስርሑ ተጋግዩ ኣይፈልጥን እዩ። ኣጆኻ በርትዕ፣ እግዚኣብሔር ምሳኻ እዩ። ኣጆኻ ሓይል፣ እግዚኣብሔር ምሳኻ እዩ። መንፈስ ቅዱስ ኣብ ውሽጥኻ እዩ። ንስኻ ብርቱዕ ኢኻ ብእግዚኣብሔር በልዎ። ሃሌሉያ። በቲ እግዚኣብሔር ዝበኒ ኣነ ሓያል እየ እስኪ በሉ። ሃሌሉያ። ዋው። ራሴ ፔኬዲባስ ዡፕራካስ ሶፕራካስ ከምዚ ዝብል መዝሙር ኣሎ። ሃሌሉያ። እግዚኣብሔር ኣምላኽና ከምቲ ንኩላትኩም ትፈልጥዎ ኣብ ስርሑ እንታይ ኣይከውንኒ? ኣይጋገን እዩ። እግዚኣብሔር ኣብ ስርሑ እንታይ ኣይገብርኒ? ኣይጋገን እዩ። እግዚኣብሔር ኣብ ስርሑ ኣይጋገን እዩ። እግዚኣብሔር ኣብ ስርሑ ተጋግዩ ኣይፈልጥን እዩ። እግዚኣብሔር ኣብ ስርሑ ሕጂ እውን ኣይጋገን እዩ። ኣብዚ ምምጻእኺ ኣይተጋገየን እግዚኣብሔር። ኣብዚ ምህላውካ እግዚኣብሔር ኣይተጋገየን። ኣብ ትኽክል ቦታ ኢኻ ዘለኻ። ኣብ ናይ ሃዋርያት ቦታ፣ ኣብ ናይ ነቢያት ቦታ፣ ኣብ መንፈስ እግዚኣብሔር ዝገዝኣሉ ቦታ ኣብኡ ኢኻ ዘለኻ። ሃሌሉያ። ዣካሲ ብራካስ ኣብ ስርሑ ከም ዘይጋገ ርእየዮ፣ ኣይጋገን ኢለ ጸዊዐዮ፣ ከም ዘይጋገስ ብዓይነይ ርእየዮ። ኣብ ስራሕካ ከም ዘይትጋገ ርእየካ፣ ኣይትጋገን ኢለ ጸዊዐካ። ከም ዘይትጋገ ዋ ብዓይነይ በሎ፣ በሎ፣ ሃሌሉያ። ኣብ ስርሑ ከም ዘይጋገ ርእየዮ። ኣሜን፣ ኣሜን። ኣይጋገን ኢለ ጸዊዐዮ። ከም ዘይጋገስ ብዓይነይ ርእየዮ። ኣብ ስርሑ ከም ዘይትጋገ ርእየካ። ኣይትጋገን ኢለ ጸዊዐካ። ከም ዘይትጋ የሱስ ጎይታ እዩ። ረእዩ፣ ክንዝምሮ ኢና። ሓደ ግዜ ዮሴፍ ሕልሚ ሓሊሙ መጺኡ ኸኣ ነሕዋቱ ነብኡ ከምዚ ኢሉ ነጊርዎም። ኣቱም ሰባት ኢልዎም፣ ኣነ ሕልሚ ሓሊመ ኣለኹ ኢልዎም። ሕልሚ ሓሊመ ኣለኹ ኣነ ኢልዎም። ዋ እንታይ ሓሊምካ ኢልዎም። ኩላትና ኣብ ማእኸል ግራት ነይርና ኢልዎም። እንዳት ከኣ ንኣስር ነይርና ኢልዎም። እንዳት እናኣሰርና ኮልና ከኣ እንዳትኩም ሲ ንእንዳተይ እንታይ ጌራትላ ኢልዎም። ሰጊዳትላ ኢልዎም። ዋ ኢሎም በዚ በዚ ተሓሪቖም እዩ ዝብል፣ ተቖጢዖም ይብል። እዚ ከይኣክል ከኣ መሊሱ ካልኣይ ግዜ ከኣ ኣቱም ሰባት ኢልዎም፣ ሕልሚ ሓሊመ ኢልዎም። እዋ ሕጂ ከ እንታይ ሓሊምካ ኢሎሞ። ጸሓይ፣ ወርሒ፣ 12 ከዋኽብቲ ከኣ ክሰግዳለይ ርእየ ኢልዎም። እምቧዕ ኢሎሞ። እወ ከምኡ ሓሊመ ኢልዎም። ሃሌሉያ። ናይ ንግስነት ሕልሚ ኣብ ርእስኹም እውጅ ኣለኹ። ክትሓልሙ ከለኹም ናይ ዓወት ሕልሚ ጥራይ ሕለሙ። ናይ ንግስነት ሕልሚ ጥራይ ሕለሙ። ናይ ሰላም ሕልሚ ጥራይ ሕለሙ። ናይ ፍቕሪ ሕልሚ ጥራይ ሕለሙ። ውግእ ወረ ውግእ ካባኹም ይርሓቕ። ጭንቀት ዘበለ ኩሉ ይርሓቕ። ናይ ሰላም ሕልሚ፣ ናይ ንግስነት ሕልሚ ናባኹም ይምጻእ። ኣሜን፣ ኣሜን። እግዚኣብሔር ኣብ ዮሴፍ ተጋግዩ ድዩ? ኣይተጋገየን። እግዚኣብሔር ኣብ ዮሴፍ ኣይተጋገየን። ስለዚ እየ እዚ መዝሙር ኣምፅኤዮ። እግዚኣብሔር ኣብ ዮሴፍ ኣይተጋገየን። እግዚኣብሔር ኣባኻ ኣይተጋገየን። እግዚኣብሔር ኣብ ኣዋልድ ኣይተጋገየን። እግዚኣብሔር ኣብ ኣወዳት ኣይተጋገየን። ኣሜን፣ ኣሜን። ስም እግዚኣብሔር ይባረኽ። ስም እግዚኣብሔር ይባረኽ። ስም እግዚኣብሔር ይባረኽ። ስም እግዚኣብሔር ይባረኽ። የሱስ ኣብዚ ጎይታ እዩ። የሱስ ኣብዚ ጎይታ እዩ። ኣሜን፣ ኣሜን። ሃሌሉያ። ክንዝምሮ ኢና እዚ መዝሙር እዚ። ራሳ ፓካሲባስ ቭራዶ ሴፔኬ ዲብራ ካሳፓ ቭራዶ ካሴፔኬ ዲብራ ካቶ ማጋዶስ ዣዱ ሴፔኬ ዲብራ ካሳፓ ካዶሮስ ኤላ ሶፕራ ካዶ ማጋ ሶፕራ ካዞማስ ቪና ሶፕራ ካሳ ካቻፓካ ራሳ ፓካ ሶፔኬ ዲብራ ካሶፓ ኦ ዤፔኬ ዲብራ ካሶፕራ ካዛ ማጋዶስ ቭራዶ ሴፔኬ ዲብራ ካሴፔኬዶስ ቫዱ ባጋ ሶፕራ ካስ። ካብ ዝገርመኩም እግዚኣብሔር ንገለገለ ሰባት ዝዝክሮም ሰባት ኣለዉ ካብ ሎሚ ጀሚሮም። ኣሜን፣ ኣሜን። እግዚኣብሔር ኣይርስዕን እዩ። ዋው። ኪዳኑ ኣይጠልምን እዩ። ንኹሉ ብምዱብ ግዜ። ዋው። ከይገብሮ ዝኽልክሎ መን እዩ? ልዕሊኡ ዝለዓለ ኣሎ ድዩ? ሓንትሲ ይፍቶ እምበር እግዚኣብሔር ንምኽሩ ዘጸልምቶ የለን። እግዚኣብሔር ኣይርስዕን እዩ። ኪዳኑ ኣይጠልምን እዩ። ሃሌሉያ። ንኹሉ ግዜኡ ከይገብሮ ዝኽልክሎ መን እዩ? ልዕሊኡ ዝለዓለ ኣሎ ድዩ? ሃሌሉያ። ሓንትሲ ይፍቶ እምበር እግዚኣብሔር ንምኽሩ ዘጸልምቶ የለን። ኧረ ግዜ ኣለዎ። ግዜ ኣለዎ ኣምላኽ ዕላማ እዩ። ሃሌሉያ። ግዜ ኣለዎ ኣይርፍድን እዩ። ግዜ ኣለዎ ናትካ ናትኪ ነገር ኩሉ ከጸብቖ ቀሊል እዩ ንእግዚኣብሔር። ዋው። ግዜ ኣለዎ ኣምላኽ ዕላማ እዩ። ግዜ ኣለዎ ኣይትኽን እዩ። ግዜ ኣለዎ ናትካ ናትኪ ነገር ኩሉ ከጸብቖ ቀሊል እዩ ንእግዚኣብሔር። ግዜ ኣለዎ ኣምላኽ ዕላማ እዩ። ግዜ ኣለዎ ኣይትኽን እዩ። ግዜ ኣለዎ ናትካ ናትኪ ነገር ኩሉ ከጸብቖ ቀሊል እዩ ንእግዚኣብሔር። ሕልመይ ከይተጋህደ ግዜ ሓሊፉ እዩ። ደጊም ተስፋ የለን፣ ማህጸነይ ሞይቱ እዩ። ናተይ ነገር በቃ ኣብቂዑ ኦሮማይ፣ ዝሞተ ነይምለስ፣ ኣይትንስእን ዳግማይ እንዳበለት እንዳስተማሰለት ኣብ ጓሂ ዝነበረት ሳራ እግዚኣብሔር ዘካሪ ኪዳኑ ኣብ ሰዓቱ መጺኡ ዘከራ። ንዘየሎ ከም ህልው ዝጽውዕ ህያው እዩ ኩሉ ዝከኣሎ። ሎሚ እውን ጉዳይካ ኣይሞተን። እግዚኣብሔር ኣብ ዙፋኑ ኣሎ። ግዜ ኣለዎ። ሎሚ እውን ጉዳይካ ኣይሞተን። እግዚኣብሔር ኣብ ዙፋኑ ኣሎ። ኣሜን፣ ኣሜን። ዝበሎ ዝገብር መን ከም እግዚኣብሔር? እሙን እዩ ቃሉ ዘኽብር። የሕዋታይ ንሰልኪ ሎሚ እውን ከም ትማል እግዚኣብሔር ሰናይ እዩ ንበል። ኣምላኽና ሰናይ እዩ ንበል። የሱስና ሰናይ እዩ ንበል። ኣቦና ሰናይ እዩ ንበል። ግዜ ኣለዎ ኣምላኽ ዕላማዩ። ግዜ ኣለዎ ኣይህወኽን እዩ። ግዜ ኣለዎ ናትካ ናትኪ ነገር ኩሉ ከጸብቖ ቀሊል እዩ ንእግዚኣብሔር። የሱስ ጎይታ እዩ። የሱስ ጎይታ እዩ። ስም እግዚኣብሔር ይባረኽ። እስኪ ኣዒንትኹም ዕምት ኣቢልኩም ኢድኩም ሓፍ ኣብልዋ ሓንሳብ። ሃሌሉያ። ግዜ ኣለዎ ክንብለያ ንኣምላኽ። ሃሌሉያ። ኣብ ምዱብ ግዜኡ ዝሰርሕ ኣምላኽ፣ ኣብ ስርሑ ዘይድንጉ ኣምላኽ፣ ዘይጋገ ኣምላኽ። ሃሌሉያ። ዣሳክራታባ ዢፓካስ። ናትካ ግዜ ጥዑም እዩ እግዚኣብሔር። ናትካ ግዜ ሰላማዊ እዩ እግዚኣብሔር። ናትካ ግዜ ናይ ፍቕሪ ግዜ እዩ እግዚኣብሔር። ናትካ ግዜ ይሓይሽ እግዚኣብሔር። ነመስግነካ ኣሎና። እዚ ዝገበርካዮ መዓልቲ እግዚኣብሔር ነመስግነካ ኣሎና። ስለ ሰዓት እዚ እግዚኣብሔር ኣምላኽ ነመስግነካ ኣሎና። ካባኻን ብኣኻን እሞ እግዚኣብሔር ነመስግነካ ኣሎና። ንስምካ ንባርኾ ኣለና እግዚኣብሔር። ንስምካ ንባርኾ ኣለና እግዚኣብሔር። ንስምካ ንባርኾ ኣለና እግዚኣብሔር። ሃሌሉያ። እዚ ሰዓት እዚ ካባኻ እሞ እግዚኣብሔር ነመስግነካ ኣለና። ንስኻ በይንኻ ዝመደብካዮ ግዜ፣ ንስኻ ባዕልኻ ዝሓረኻዮ ግዜ እሞ እግዚኣብሔር ንስምካ ንባርኾ ኣለና እግዚኣብሔር። እስኪ ኢድኩም ሓፍ ኣቢልኩም ነዛ መዓልቲ ባርኽዋ። ሃሌሉያ። እዛ መዓልቲ እዚኣ ብርኽቲ እያ። ሃሌሉያ። እዛ መዓልቲ እዚኣ ጽብቕቲ መዓልቲ እያ። እዛ መዓልቲ እዚኣ ሓዳሽ መዓልቲ እያ። ሃሌሉያ። እግዚኣብሔር ዝገበራ መዓልቲ እያ። እግዚኣብሔር ዝመደባ መዓልቲ እያ እዛ መዓልቲ እዚኣ። ስለዚ ንእግዚኣብሔር ክብሪ ይኹን። ዕልልታ ንእግዚኣብሔር ይኹን። ሃሌሉያ። ክብሪ ንእግዚኣብሔር ንበይኑ ይኹን። ምስጋና ንእግዚኣብሔር ንበይኑ ይኹን። ሃሌሉያ። እግዚኣብሔር፣ ሃሌሉያ። ክብሪ ንዓኻ ይኹን። ዕልልታ ንዓኻ ይኹን። ሃሌሉያ። ስም እግዚኣብሔር ይባረኽ። ስም እግዚኣብሔር ይባረኽ። ስም እግዚኣብሔር ይባረኽ። እቲ ኣብ ስርሑ ዘይተጋገየ ኣምላኽ ስሙ ይባረኽ። እቲ ኣብ ስርሑ ዘይተጋገየ ኣምላኽ ስሙ ይባረኽ። እቲ ኣብ መደቡ ዘይደንጎየ ኣምላኽ ስሙ ይባረኽ። እቲ ኣብ ስርሑ ዘይተጋገየ ኣምላኽ ስሙ ይባረኽ። ስም እግዚኣብሔር ይባረኽ። ስም እግዚኣብሔር ይባረኽ። ስም እግዚኣብሔር ይባረኽ። ነዚ መዓልቲ እዚ ዝገበሮ እግዚኣብሔር ስሙ ይባረኽ። ነዚ መዓልቲ እዚ ዝመደቦ እግዚኣብሔር ስሙ ይባረኽ። ኣረ ስም እግዚኣብሔር ይባረኽ። ስም እግዚኣብሔር ይባረኽ። ዕልልታ ንእግዚኣብሔር ንበይኑ ይኹን። ኣምልኾ ንእግዚኣብሔር ንበይኑ ይኹን። ጭብጨባ ንእግዚኣብሔር ንበይኑ ይኹን። ስግደት ንእግዚኣብሔር ንበይኑ ይኹን። እዚ መዓልቲ እዚ ካባኻ እግዚኣብሔር ስግደት ንበይንኻ ይኹን። እዚ ንስኻ ዝገበርካዮ መዓልቲ እግዚኣብሔር ክብሪ ንበይንኻ ይኹን። ኣረ ዕልልታ ንእግዚኣብሔር ንበይኑ ይኹን። ክብሪ ንእግዚኣብሔር ንበይኑ ይኹን። ዕልልታ ንእግዚኣብሔር ንበይኑ ይኹን። ሃሌሉያ። ራሴ ፔኬዲባስ ሌካሶ ፕራካሶ ፕራካያስ ዢፕራካሶ ፕራካሉባስ ዓልሉ ንሰዝ መዓልቲ እዚ ሃሌሉያ። ዓልሉ ንእግዚኣብሔር ዕልልታ፣ ደሚቕ ዕልልታ ንእግዚኣብሔር ሃሌሉያ። ደሚቕ ዝኾነ ክብሪ ንእግዚኣብሔር ንበይኑ ይኹን። ነዚ ብሩኽ መዓልቲ ሃሌሉያ፣ ነዚ ቅዱስ ዝኾነ መዓልቲ ንእግዚኣብሔር ንበይኑ ዕልልታ ይኹን። ሃሌሉያ። ዕልልታ ንእግዚኣብሔር ኣብ ዝፋኑ ዕልልታ ይኺድ። ሃሌሉያ። ራሴ ፔኬዲ ባጋስ ቭራዱ ሴፕራካሶባ። እልልልል ክብል እልልልል ክብል እልልልል ክብል። እግዚኣብሔር ይባረኽ። ስም እግዚኣብሔር ይባረኽ። ኣሜን። መዘመርቲ ኮይና ንእግዚኣብሔር ክነምልኾ ኢና መሊስና። ኣምልኾና ክንቅጽል ኢና። ሃሌሉያ። ክብሪ ንእግዚኣብሔር ንበይኑ ይኹን። ክብሪ ንእግዚኣብሔር ንበይኑ ይኹን። ንእግዚኣብሔር ንበይኑ ክብሪ ይኹን። ሃሌሉያ። ጃሱ። ኣብቲ መቕደስካ ሃሌሉያ። ኢየሱስ ጎይታ እዩ። ሃሌሉያ። ኢየሱስ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣምላኽና ሰናይ እዩ። ኣምላኽና ዓቢ እዩ። ኣምላኽና ቅዱስ እዩ። ንኣምላኽና ክነምልኾ ኢና። ኣሜን። ንኣምላኽና ዕልል ክንብለሉ ኢና። ንኣምላኽና ክንዝምረሉ ኢና። ሃሌሉያ። ስሙ ብሩኽ ይኹን። ኣብ ሰማይ ኣብ ምድሪ ስሙ ብሩኽ ይኹን። ሃሌሉያ። ንሕና ንኽብሪ ምስጋንኡ ዝተደኮንና ህዝቢ ኢና። ኩሉ ግዜ ዕልል ክንብለሉ፣ ክነመስግኖ፣ ሃሌሉያ። ስሙ ክንባርኽ፣ ክንውድሶ፣ ሃሌሉያ። ንኸምኡ ዕላማ ኢና ተፈጢርና፣ ሃሌሉያ። ስሙ ይባረኽ። ክነምልኾ ኢና ሕጂ ኸኣ። ሃሌሉያ። ብዘሎ ሙሉእ ሓሳብናን ልብናን እግዚኣብሔር ክነምልኽ ኢና። ሃሌሉያ። ነዚ ቅዱስ ኣምላኽ ኢየሱስ ይግባካ እዩ እግዚኣብሔር። ኢራሳካታሽካተላራባጋላባጋላባጋስ ይግብኦ እዩ። ሃሌሉያ። ራሳካቶሼኬቴኬቴቤሴካቶላራባጋላባጋላባጋላባጋስ ኤካቶሼባጋታላራባላባላባላባላባላባላባስ። ሃሌሉያ። እምልኸካ ኣለኹ ኣምላኸይ፣ እምልኸካ ኣለኹ፣ እምልኸካ ኣለኹ ኣምላኸይ፣ እምልኸካ ኣለኹ፣ እምልኸካ ኣለኹ ኣምላኸይ፣ እምልኸካ ኣለኹ፣ እምልኸካ ኣለኹ ኣምላኸይ፣ እምልኸካ ኣለኹ። የኽብረካ፣ የኽብረካ ኣለኹ ኣምላኸይ፣ የኽብረካ ኣለኹ፣ የኽብረካ ኣለኹ ኣምላኸይ፣ የኽብረካ ኣለኹ፣ የኽብረካ፣ የኽብረካ ኣለኹ ኣምላኸይ፣ የኽብረካ ኣለኹ፣ የኽብረካ ኣለኹ ኣምላኸይ፣ የኽብረካ ኣለኹ። የዕብየካ፣ የዕብየካ ኣለኹ ኣምላኸይ፣ የዕብየካ ኣለኹ፣ የዕብየካ ኣለኹ ኣምላኸይ፣ የዕብየካ ኣለኹ። ይሰግደልካ፣ ይሰግደልካ ኣለኹ ኣምላኸይ፣ ይሰግደልካ ኣለኹ፣ ይሰግደልካ ኣለኹ ኣምላኸይ፣ ይሰግደልካ ኣለኹ። ዙፋንካ ምድሪ መርገጺ እግርኻ። ብህያውነትካ ትነብር ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ። ሰማይ ዙፋንካ፣ ምድሪ መርገጺ እግርኻ። ብህያውነትካ ትነብር ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ። ሰማይ ዙፋንካ፣ ምድሪ መርገጺ እግርኻ። ብህያውነትካ ትነብር ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ። ዓቢ ኢኻ ኣኽብረካ፣ ኣምላኽ ኢኻ እፈርሓካ፣ ንጉስ ኢኻ የንግሰካ፣ ኣምላኽ ኢኻ የምልኸካ። ዓቢ፣ ዓቢ ኢኻ የኽብረካ፣ ኣምላኽ ኢኻ ይፈርሓካ፣ ንጉስ ኢኻ የኽብረካ፣ ኣምላኽ ኢኻ የምልኸካ። ዓቢ ኢኻ የኽብረካ፣ ኣምላኽ ኢኻ የምልኸካ፣ ንጉስ ኢኻ የኽብረካ፣ ኣምላኽ ኢኻ ይግዝኣካ። ዓቢ፣ ዓቢ ኢኻ የኽብረካ፣ ኣምላኽ ኢኻ የምልኸካ፣ ንጉስ ኢኻ ይግዝኣካ፣ ክቡር ኢኻ የኽብረካ። እምልኸካ ኣለኹ ኣምላኸየ፣ እምልኸካ ኣለኹ፣ እምልኸካ ኣለኹ ኣምላኸየ፣ እምልኸካ ኣለኹ፣ የምልኸካ ኣለኹ ኣምላኸየ፣ የምልኸካ ኣለኹ፣ የምልኸካ ኣለኹ ኣምላኸየ፣ የምልኸካ ኣለኹ። የኽብረካ፣ የኽብረካ ኣለኹ ኣምላኸየ፣ የኽብረካ ኣለኹ፣ የኽብረካ ኣለኹ ኣምላኸየ፣ የኽብረካ ኣለኹ፣ የዕብየካ ኣለኹ ኣምላኸየ፣ የዕብየካ ኣለኹ፣ የዕብየካ ኣለኹ ኣምላኸየ፣ የዕብየካ ኣለኹ። የንግሰካ፣ የንግሰካ ኣለኹ ኣምላኸየ፣ ይግባእካ እዩ። የንግሰካ ኣለኹ፣ የንግሰካ ኣለኹ ኣምላኸየ፣ የንግሰካ ኣለኹ። ኣሄ ክንደይ ተደንቕ ኣምላኽ ኢኻ። ኣሄ። ክንደይ ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ። ኣሄ፣ ክንደይ ተገርም ኣምላኽ ኢኻ። ኣሄ፣ ክንደይ ተገርም ኣምላኽ ኢኻ። ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ። እስኪ የምልኸካ፣ የምልኸካ ኣለኹ ኣምላኸይ። ትሕት ኢልና እስኪ ሃሌሉያ። የምልኸካ ኣለኹ፣ የምልኸካ ኣለኹ ኣምላኸይ፣ የምልኸካ ኣለኹ፣ የኽብረካ ኣለኹ ኣምላኸይ፣ የኽብረካ ኣለኹ፣ የኽብረካ ኣለኹ ኣምላኸይ፣ የኽብረካ ኣለኹ። ሰማይ ዙፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ። ሰማይ ዙፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ። ካብ ዘላለም፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ። ዓቢ ኢኻ፣ የኽብረካ፣ ኣምላኽ ኢኻ፣ ይፈርሓካ፣ ንጉስ ኢኻ፣ የኽብረካ፣ ጎይታ ኢኻ፣ የምልኸካ፣ ዓቢ ኢኻ፣ የኽብረካ፣ ኣምላኽ ኢኻ፣ ይግዝኣካ፣ ንጉስ ኢኻ፣ እፈርሓካ፣ ጎይታ ኢኻ፣ የኽብረካ፣ ዓቢ ኢኻ፣ የኽብረካ፣ ኣምላኽ ኢኻ፣ ይፈርሓካ፣ ንጉስ፣ ንጉስ ኢኻ፣ የኽብረካ፣ ጎይታ ኢኻ፣ ይግዝኣካ። ሰይ፣ ሃሌሉያ። ክፍራሕ ዝግብኦ ኣምላኽ፣ ሃሌሉያ። ዓቢ ኢኻ፣ የኽብረካ፣ ኣምላኽ ኢኻ፣ ይፈርሓካ፣ ንጉስ ኢኻ፣ ይግዝኣካ፣ ኣምላኽ ኢኻ፣ የምልኸካ፣ ዓቢ ኢኻ፣ የኽብረካ፣ ኣምላኽ ኢኻ፣ የምልኸካ፣ ንጉስ ኢኻ፣ ይግዝኣካ፣ ስልጡን ኢኻ፣ የኽብረካ። ይኣቱ ናባኻ። ንኹሉ ገዲፈ ይኣቱ፣ ይኣቱ ናባኻ። ናብቲ መቕደስካ ይኣቱ፣ ይኣቱ ናባኻ። ንኹሉ ረሲዐ ይኣቱ፣ ይኣቱ ናባኻ። ናብቲ መቕደስካ፣ ናብቲ መቕደስካ ይኣቱ፣ ይኣቱ ናባኻ። ንኹሉ ረሲዐ ይኣቱ፣ ይኣቱ ናባኻ። እደልየካ ጎይታይ፣ እደልየካ የሱስ፣ እደልየካ ጎይታይ፣ እደልየካ የሱስ፣ እደልየካ ጎይታይ፣ እደልየካ የሱስ፣ እደልየካ ጎይታይ፣ እደልየካ የሱስ፣ እደልየካ፣ እደልየካ ጎይታይ፣ እደልየካ የሱስ፣ እደልየካ፣ እደልየካ ጎይታይ፣ እደልየካ የሱስ። የኽብረካ፣ የኽብረካ ጎይታይ፣ የኽብረካ የሱስ። ምሕረትካ ጸጋኻን ዘለኣለም ኣብዚሕካ ኣብ ህይወተይ። ምሕረትካ ጸጋኻን ዘለኣለም ኣዕዚዝካ ኣብ ህይወተይ። ምሕረትካ ጸጋኻን ዘለኣለም ኣብዚሕካ ኣብ ህይወተይ። ምሕረትካ፣ ምሕረትካ ጸጋኻን ዘለኣለም ኣዕዚዝካ ኣብ ህይወተይ። ሃሌሉያ፣ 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 ኣሜን። ሃሌሉያ፣ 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 ኣሜን። ሃሌሉያ፣ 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 ኣሜን። ምሕረትካ ጸጋኻ ዘለኣለም ኣብዚሕካ ኣብ ህይወተይ። ምሕረትካ ጸጋኻ ዘለኣለም ኣዕዚዝካ ኣብ ህይወተይ። ምሕረትካ ጸጋኻ ተኺሉኒ ኣብ ቤትካ ይነብር ጥዒሙኒ ብፍቕርኻ ስለትኣልኒ። ምሕረትካ ጸጋኻ ተኺሉኒ ኣብ ቤትካ ይነብር ጥዒሙኒ ብምሕረትካ ስለትኣልኒ። ሃሌሉያ፣ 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 ኣሜን። ሃሌሉያ፣ ኣቤት ክንደይ ትዓቢ፣ ኣቤት ክትስልጥን፣ ኣቤት ክትስልጥን፣ ኣቤት ክንደይ ትስልጥን፣ ኣቤት፣ ኣቤት ክትዓቢ፣ ኣቤት ክትዓቢ፣ ኣቤት ክንደይ ትዓቢ፣ ኣቤት ክትስልጥን፣ ኣቤት ክትስልጥን፣ ኣቤት ክትስልጥን፣ ኣቤት ክንደይ ትስልጥን፣ ኣቤት ክንደይ ትዓቢ፣ ኣቤት ክንደይ ትስልጥን፣ ኣቤት ክንደይ ትዓቢ፣ ኣቤት ክንደይ፣ ኣቤት ክንደይ ትዓቢ። በልዎ እስከ። ኣቤት ክንደይ ትስልጥን፣ ኣቤት ክንደይ ትዓቢ፣ ኣቤት ክንደይ ትስልጥን፣ ኣቤት ክንደይ ትዓቢ፣ ኣቤት ክንደይ ትስልጥን፣ ምሕረትካ ጸጋኻ፣ እስከ ምሕረት ዝበዝሓል ዘላለም ኣዕዚዝካ ኣብ ህይወተይ። ምሕረትካ፣ ምሕረትካ ጸጋኻ ዘላለም ኣዕዚዝካ ኣብ ህይወተይ። ጸጋኻ ምሕረትካ ዘላለም ኣብዚሕካ ኣብ ሃሌሉያ፣ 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 ኣሜን። ሃሌሉያ፣ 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 ኣሜን። ኣምላኽ ኣሎ ኣብ ዙፋኑ፣ ግርማን ክብርን ተኸሊሉ፣ ንጉስ ኣሎ ኣብ ዙፋኑ፣ ግርማን ክብርን ተኸሊሉ፣ ሓያል ኣሎ፣ ሓያል ኣሎ ኣብ ዙፋኑ፣ ግርማን ክብርን ተሸሊሙ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል። ኣምላኽ ኣሎ ኣብ ዙፋኑ፣ ግርማን ክብርን ተሸሊሙ፣ ንጉስ ኣሎ፣ ንጉስ ኣሎ ኣብ ማሕደሩ፣ ግርማን ክብርን ተሸሊሙ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል። ንጸልማተይ ገፊፍካዮ፣ ብብርሃንካ፣ ብብርሃንካ ተኪእካዮ፣ ነቲ ድንኩን ላዕለኻ ኣውጺእካኒ፣ ኣብ ሩፍታኻ፣ ነቲ ድንኩን ላዕለኻ ኣውጺእካኒ፣ ኣብ ሩፍታኻ፣ ነቲ ድንኩን ላዕለኻ፣ ነቲ ተኸሊሉ። ንጉስ ኣሎ፣ ንጉስ ኣሎ ኣብ ዙፋኑ፣ ግርማን ክብርን ተኸሊሉ። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል። ብቐደሙ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል። ኧረ ብቐደሙ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል። ብቐደሙ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል። ኣምላኽ ኣሎ ኣብ ዙፋኑ፣ ግርማን ክብርን ተኸሊሉ። የሱስ ኣሎ ኣብ ዙፋኑ፣ ግርማን ክብርን ተሰሊሙ። እስከ ብቐደሙ፣ ብቐደሙ ንሱ ሓያል፣ እስከ ብሓንሳብ ሃሌ፣ ፍጥረት ኩሉ የሱስ ይብል። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ፣ ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ኧረ ስለ ዘሎኻ፣ ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ኧረ ስለ ዘሎኻ፣ ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ፣ ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። እስከ ኣእዳውና ንላዕሊ። ሃሌሉያ። ነዚ ክብሪ ጎይታ፣ ሃሌሉያ። ስለ ዘሎኻ እዩ ዝጥዕመኒ ዘሎ በሎ። ስለ ዘሎኻ እዩ ዝምችኣኒ ዘሎ። ስለ ዘሎኻ እዩ፣ ሃሌሉያ፣ ናብራይ ተለዊጡ በልዎ። ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። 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 ክብሪ፣ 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 ክብሪ። ዠባዳዳ ባዳና ሞሺ ካራባዳና ባዳና ሞሴኬ። ኤቫዳዳ ባሶ ካራባዳና ባዳና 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 ሞሺ ካራባዳና ባስ። ዣባሃዱላ ባዳና ማሲ ክራባን። የኔ ዓለሜ ያንተ ክብር ነው። የኔ ዓለሜ ያንተ መንፈስ ነው። የኔ ዓለሜ ያንተ ክብር ነው። ኩሉ ይዘምር። ሃሌሉያ። የኔ ዓለሜ ያንተ መንፈስ ነው። የኔ ዓለሜ፣ የኔ ዓለሜ ያንተ ክብር ነው። የኔ ዓለሜ ያንተ መንፈስ ነው። የሰው ልጅ ምኞቱ ከፍታ ስኬቱ በመደረግ ያልፋል ሁሉ ነገር ከንቱ። ነፍሲ ወከፍ ዓይኑ ይጨፍን። ሕይወት ተገለጠ የኔ በርቶልኛል። ኢየሱስ፣ ኢየሱስ አንተነ ሌላ ምን ያሻኛል? ካንተ፣ ካንተ ሌላ አያምረኝም። ካንተ ሌላ አያምረኝም። ካንተ ውጪ፣ ካንተ ውጪ አያምረኝም። ካንተ ውጪ አያምረኝም። የኔ ዓለሜ ያንተ ክብር ነው። የኔ ዓለሜ። ነፍሲ ወከፍ ዘምር። ሃሌሉያ፣ ሃሌሉያ። የኔ ዓለሜ ያንተ መንፈስ ነው። የኔ ዓለሜ ያንተ። ኣይገልጸካን እዩ ቃላት ምድሪ፣ ቀለም ተዝኸውን ቀላይ ባሕሪ፣ ኣሰርካ ዘይርከብ ዘይተመርማሪ፣ ኣዚኻ ዓቢ፣ ኣዚኻ ዓቢ፣ ኣዚኻ ዓቢ። ኣመና ዓቢ፣ ኣመና ዓቢ፣ ኣመና ዓቢ። ኢየሱስ በይኑ ክገንን እዩ ሎማዓንቲ። ሕጂ በይኑ ክገንን እዩ። ሃሌሉያ። በይኑ በቃ ክረአ እዩ። ሃሌሉያ። በይኑ ክግለጽ እዩ። ሃሌሉያ። በይኑ ክግለጽ እዩ። ሃሌሉያ። እቲ ኣብ ዘይቅረብ ብርሃናት ዝነብር፣ ሃሌሉያ። እቲ ጽቡቕ ዝገብር፣ ሃሌሉያ። ሃሌሉያ። ኣይገልጸካን እዩ ቃላት ምድሪ፣ ቀለም ተዝኸውን ቀላይ ባሕሪ፣ ኣሰርካ ዘይርከብ ዘይተመርማሪ፣ ኣዚኻ ዓቢ፣ ኣዚኻ ዓቢ በልዎ። ሃሌሉያ። ኣዚኻ ዓቢ፣ ኣዚኻ ዓቢ፣ ኣመና ዓቢ፣ ኣመና ዓቢ፣ ኣመና ዓቢ። እንታይ ተበልኩየ ዝገልጾ ስራሕካ፣ እንታይ ተበልኩየ ዝገልጾ ፍቕርኻ፣ እንታይ ተበልኩየ ዝገልጾ ሰናይካ፣ እንታይ ተበልኩየ ዝገልጾ ምሕረትካ። እስከ ድገሞ። እንታይ ተበልኩየ ዝገልጾ ፍቕርኻ፣ እንታይ ተበልኩየ ዝገልጾ ሰናይካ፣ እንታይ ተበልኩየ ዝገልጾ ስራሕካ፣ እንታይ ተበልኩየ ዝገልጾ ምሕረትካ። ስቕ ኣይብልን ጸጋኻ ከም ዘይረኣየ፣ ስቕ ኣይብልን ምሕረትካ ከም ዘይጠዓመ፣ ኣነስ ክዝምር እየ። ገና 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 ኣሎኒ ምስጋና ሎሚ እንደገና። ገና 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 ኣሎኒ ዕልልታ ሕጂ እንደገና። እስከ ዕልልታ፣ ዕልልታ፣ ዕልልታ ንኽብሪ ጎይታ ይኹን። ሃሌሉያ። ነዚ ንጉስ፣ ነዚ ኣልፋ ኦሜጋ፣ ነዚ ኤልሻዳይ። ሃሌሉያ። ነቲ፣ ሃሌሉያ፣ እቲ ዘለኹ እየ ዘለኹ ዝበለ። ሃሌሉያ። ካብዚ ንላዕሊ ዕልልታ፣ ዕልልታ፣ ዕልልታ። እስከ ብጣቕዒት፣ ሃሌሉያ። ይገባል የኔ ጌታ፣ ሃሌሉያ። እንታይ ተበልኩየ ዝገልጾ ፍቕርኻ፣ እንታይ ተበልኩየ ዝገልጾ ሰናይካ፣ እንታይ ተበልኩየ ዝገልጾ ስራሕካ፣ እንታይ ተበልኩየ ዝገልጾ ምሕረትካ፣ እንታይ ተበልኩየ ዝገልጾ ፍቕርኻ፣ እንታይ ተበልኩየ ዝገልጾ ሰናይካ፣ እንታይ ተበልኩየ ዝገልጾ ስራሕካ፣ እንታይ ተበልኩየ ዝገልጾ ምሕረትካ። ስቕ ኣይብልን ጸጋኻ ከም ዘይረኣየ፣ ስቕ ኣይብልን ምሕረትካ ከም ዘይረኣየ፣ ኣነ ክዝምር እየ። ገና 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 ኣሎኒ ምስጋና ሎሚ እንደገና። ገና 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 ኣሎኒ ምስጋና ኣይደኸምኩን ገና። እንታይ ተበልኩየ ዝገልጾ ፍቕርኻ፣ እንታይ ተበልኩየ ዝገልጾ ሰናይካ፣ እንታይ ተበልኩየ ዝገልጾ ስራሕካ፣ እንታይ ተበልኩየ ዝገልጾ ምሕረትካ፣ እንታይ ተበልኩየ ዝገልጾ ፍቕርኻ፣ እንታይ ተበልኩየ ዝገልጾ ሰናይካ፣ እንታይ ተበልኩየ ዝገልጾ ፍቕርኻ፣ እንታይ ተበልኩየ ዝገልጾ ምሕረትካ። ስቕ ኣይብልን ጸጋኻ ከም ዘይረኣየ፣ ስቕ ኣይብልን ምሕረትካ ከም ዘይረኣየ፣ ኣነስ ክዝምር እየ። ገና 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 ኣሎኒ ምስጋና ዘለዎ። ሃሌሉያ። ኣይደኸምኩን ገና፣ ገና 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 ኣሎኒ ዕልልታ ሎሚ። እስከ ገና ገና፣ ሃሌሉያ። ገና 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 ኣሎኒ ዕልልታ ኣይደኸምኩን ገና። ከም ሚካል ዝበሉ እንተስሓቑኒ፣ ኣነስ ይፈልጥ እየ ካበይ ድዩ ኣውፂኡኒ፣ ካብ ሓመድ ኣልዒሉ ሰብ ዝገበረኒ፣ ከምልኸ ውርየት ሰብ ኣለኒ። ከም ሚካል ዝበሉ እንተስሓቑኒ፣ ኣነስ ይፈልጥ እየ ካበይ ድዩ ኣልዒሉኒ፣ ካብ ሓመድ ኣልዒሉ ሰብ ዝገበረኒ፣ ከምልኸ ውሬታ ኣለኒ። ከምልኸ ብምሉእ፣ እስከ ጣቕዒት፣ ሃሌሉያ። ከምልኸ ብምሉእ ሓይለ፣ ከምልኸ፣ ከምልኸ ብምሉእ ሓይለ፣ ከምልኸ ብምሉእ ሓይለ፣ ከምልኸ ብምሉእ ሓይለ፣ ከምልኸ ብምሉእ። እስከ ድገሙ፣ ሃሌሉያ። ከም ሚካል ዝበሉ እንተስሓቑኒ፣ ኣነስ ይፈልጥ እየ ካበይ ድዩ ኣልዒሉኒ፣ ካብ ሓመድ ኣልዒሉ ሰብ ዝገበረኒ፣ ከምልኸ ውሬታ ኣለኒ። ከምልኸ ብምሉእ። ብምሉእ ሓይለይ ከምልኽ ብምሉእ ሓይለይ ከምልኽ ከምልኽ ብምሉእ ሓይለይ ከምልኽ ብምሉእ ሓይለይ። እስከ ጣቕዒት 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 ንኽብሪ ጎይታ። ሃሌሉያ። ኣምልኽ ጥራሕ በቃ። ቅለለሉ ነዚ ጎይታ እዚ። ሃሌሉያ። ቅልል በለሉ። ሃሌሉያ። ዝፍታሕ ነገር ኣሎ። ሃሌሉያ። ዝቕየር ነገር ኣሎ። ሃሌሉያ። ዝድየብ ነገር ኣሎ። ሃሌሉያ። ዕልልታ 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 ዕልልታ። ሰይ ዘይተነገረሉ ብዙሕ እዩ ስራሕካ፣ ከም ሑጻ ባሕሪ እዩ ዘይውዳእ ዘርዚርካ። ግና ስቕ ኣይብልን ቃላት የለን ኢለ፣ ከዘንቱየ ትዝኽእሎ ኣነ። ዘይተነገረሉ ዘይተነገረሉ ብዙሕ እዩ ስራሕካ፣ ከም ሑጻ ባሕሪ እዩ ዘይውዳእ ዘርዚርካ። ግና ስቕ ኣይብልን ቃላት የለን ኢለ፣ ከዘንቱየ ትዝኽእሎ። ኣምልኽ ከምልኽ ብምሉእ ሓይለይ ከምልኽ ብምሉእ ሓይለይ ከምልኽ ከምልኽ ብምሉእ ሓይለይ ከምልኽ ብምሉእ ሓይለይ ከምልኽ ከምልኽ ብምሉእ ሓይለይ ከምልኽ ከምልኽ ብምሉእ ሓይለይ። እስከ ድገሙ። ሃሌሉያ። ከም ሚካል ዝበሉ እንተስሓቑኒ፣ ኣነስ ይፈልጥ እየ ካበይ ኣልዒሉኒ፣ ካብ ሓመድ ኣልዒሉ ሰብ ዝገበረኒ፣ ከምልኸ ውሬታ ኣለኒ። ከምልኸ ብምሉእ ሓይለይ ከምልኸ ብምሉእ ሓይለይ ከምልኸ ከምልኸ ብምሉእ ሓይለይ ከምልኸ ብምሉእ ሓይለይ። ኣነሲ ንኣምላኸይ ይኣምኖ ይኣምኖ፣ ኣነሲ ንየሱሰይ ይኣምኖ። እንታይ ከም ዝገብር ኩሉ ከም ዝኽእል ይኣምኖ፣ ዝብሎ ከም ዝገብር ይኣምኖ፣ ይኣምኖ ይኣምኖ፣ ኩሉ ከም ዝኽእል ይኣምኖ፣ ዝብሎ ከም ዘይጠልም ይኣምኖ፣ ይኣምኖ ይኣምኖ። ኣነሲ ንኣምላኸይ ይኣምኖ። ኣይትተኣማመን ዲኻ ብኣምላኽ? ኣይትተኣማመንን ኢኺ? ይኣምኖ ይኣምኖ፣ ኩሉ ከም ዝኽእል ይኣምኖ፣ ዝብሎ ከም ዘይጠልም ይኣምኖ፣ ይኣምኖ ይኣምኖ፣ ኩሉ ከም ዝኽእል ይኣምኖ፣ ዝብሎ ከም ዘይጠልም ይኣምኖ፣ ይኣምኖ ይኣምኖ። ኣነስ ንኣምላኸይ እወ ከምቲ ዝብሎ ከምኡ ከም ዝገብር ኣጸቢቐ ይኣምኖ። ንዑ ንዑ ኣሚና ዓሪፋላ ነብሰይ፣ ሓበነይ ክብረተይ ኮይኑኒ ትምክሕተይ፣ ሓቅኻ ዘለኣለም እሙን ምዃንካ ንውሉድ ወለዶ ንዘለኣለም ይነብር። ሓቅኻ ሓቅኻ ዘለኣለም እሙን ምዃንካ ንውሉድ ወለዶ ንዘለኣለም። እስከ ብሓንሳብ ሃሌሉያ። ኣነሲ ንኣምላኸይ ይኣምኖ ይኣምኖ፣ ኣነሲ ንየሱሰይ ይኣምኖ ይኣምኖ፣ ኩሉ ከም ዝኽእል ይኣምኖ፣ ዝብሎ ከም ዘይጠልም ይኣምኖ፣ ይኣምኖ ይኣምኖ፣ ኩሉ ከም ዝኽእል ይኣምኖ፣ ዝብሎ ከም ዘይጠልም ይኣምኖ፣ ይኣምኖ ይኣምኖ። ምሕረትካዩ ኦሆ ምሕረትካዩ ምሕረትካዩ። ኧረ ምሕረት እግዚኣብሔር በዚሕልና ኣሕዋተይ። ፍቕርኻ ፍቕርኻዩ ፍቕርኻዩ ኣብዚ ዘብጽሓኒ፣ ካባይ ዝኾነ ነገር የለ፣ ካባይ ዝኾነ ነገር የለ። ብኣኻዩ ኩሉ ብኣኻዩ፣ ብኣኻዩ ኩሉ ብኣኻዩ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸዲቑለይ፣ ብኣኻ ኮይኑለይ። ምሕረትካዩ፣ ኦሆሆ፣ ምሕረትካዩ፣ ኦሆሆ፣ ምሕረትካዩ፣ ኦሆሆ፣ ምሕረትካዩ፣ ፍቕርኻዩ፣ ፍቕርኻዩ ኣብዚ ዘብጽሓኒ። ካባይ ዝኾነ ነገር የለን፣ ካባይ ዝኾነ ነገር የለን። ብኣኻዩ፣ ኩሉ ብኣኻዩ፣ ብኣኻዩ፣ ኩሉ ብኣኻዩ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ፣ ብኣኻዩ ጸቢቑለይ፣ ብኣኻ ኮይኑለይ። ታይ ክብል፣ ታይ ክብል ብዛዕባኻ፣ ታይ ክብል፣ ታይ ክብል ተመስገን፣ ታይ ክብል፣ ታይ ክብል ብዛዕባኻ፣ ታይ ክብል፣ ታይ ክብል ተመስገን፣ ታይ ክብል፣ ታይ ክብል ብዛዕባ ፍቕርኻ፣ ታይ ክብል፣ ታይ ክብል ክበር ንበይንኻ፣ ታይ ክብል፣ ታይ ክብል እንትርፎ ተመስገን፣ ታይ ክብል። የሱስ ስምካ ይኽበር፣ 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 የሱስ ስምካ ይኽበር። እንታይ ክብል፣ እንታይ ክብል ብዛዕባ፣ እንታይ ክብል፣ እንታይ ክብል ተመስገን፣ እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ብሓሳብ፣ እንታይ ክብል፣ እንታይ ክብል ብዛዕባ ፍቕርኻ፣ እንታይ ክብል፣ እንታይ ክብል ክበር ንበይንኻ፣ እንታይ ክብል፣ እንታይ ክብል እንትርፎ ተመስገን፣ እንታይ ክብል፣ እንታይ ክብል የሱስ ስምካ ይኽበር፣ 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 የሱስ ስምካ ይኽበር። ጸጋ በዝቶ ክብር ያለ ዘመን መጥቶ ታስብ ያለ ምህረት በኔ ጸንታ አቆመች፣ አቆመች። ክበር ጌታ፣ ክበር ጌታ፣ ክበር ጌታ፣ ክበር ጌታ፣ ክበር፣ ክበር ጌታ፣ ክበር ጌታ። ጸጋ፣ ጸጋ በዝቶ ክብር ያለ ዘመን መጥቶ ታስብ ያለው ምህረት በኔ ጸንታ አቆመች። ክበር ጌታ፣ ክበር ጌታ፣ ክበር ጌታ፣ ክበር ጌታ፣ ክበር ጌታ፣ ክበር ጌታ፣ ክበር ጌታ። ጸጋ በዝቶ ክብር ያለ ዘመን መጥቶ ታስብ ያለው ምህረት፣ ምህረት እስከ ባዕልካ በኔ ጸንታ አቆመች። ክበር ጌታ፣ ክበር ጌታ፣ ክበር ጌታ፣ ክበር ጌታ፣ ክበር ጌታ። ንገስ ጌታ፣ ንገስ ጌታ፣ ንገስ ጌታ። እንደ ንስር ወደ ላይ፣ ወደ ላይ፣ ወደ ላይ፣ እንደ ንስር ወደ ላይ፣ ወደ ላይ። ኧረ ንላዕሊ ዝኸይድ የለን። እንደ ንስር ወደ ላይ፣ ወደ ላይ፣ ወደ ላይ፣ እንደ ንስር ወደ ላይ፣ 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 ወደ ላይ። ሃሌሉያ። ዣባዳላ ቦደላ በረና ሞሴ ክሬሜን። ሃሌሉያ። ካብ መንፈስ ኣይትውፅኡ። ሃሌሉያ። ወደ ላይ፣ ወደ ላይ፣ ወደ ላይ። በቃ ናብ ክብሪ፣ ናብ ክብሪ፣ ናብቲ ህልውና ኣምላኽ። ሃሌሉያ። ናብ ውሽጢ እተው። በቃ ናብ ውሽጢ፣ ናብቲ ክብሪ፣ በቃ ናብቲ ቅድስተ ቅዱሳን። በቃ ሃሌሉያ። ረድኤት ደልየ ናባኻ እንተለወኹ፣ መንፈስካ ናፊቐ ሃረር እንተበልኩ፣ ኢየሱስ ረድኤት ደልየ ናባኻ እንተእወኹ፣ መንፈስካ ናፊቐ ሃረር እንተበልኩ፣ ኢየሱስ ህልውናኻ ኣገሪሙኒ፣ ኣብ ጸጽባሕ ይድርኸኒ፣ ኢየሱስ ህልውናኻ ኣገሪሙኒ፣ ኣብ ጸጽባሕ ይድርኸኒ። መንፈስ ቅዱስ ሓይለይ ንስኻ፣ መንፈስ ቅዱስ መጎሰይ ኢኻ፣ ህይወት ዘይምቅር ብዘይ ባኻ። ኣይደልን፣ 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 ኣይደልን ክርሕቅ ካባኻ፣ ክርሕቅ ካባኻ። ናይ ዘለኣለም ቃል ህይወት ኣሎ እንዶ ምሳኻ። ኣይፍለን፣ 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 ኣይፍለን ካባኻ፣ ኣይፍለን ካባኻ። ናይ ዘለኣለም ቃል ህይወት ኣሎ እንዶ ምሳኻ። መንፈስ ቅዱስ ሓይለይ ንስኻ፣ መንፈስ ቅዱስ መጎሰይ ኢኻ፣ ህይወት ዘይምቅር ብዘይ ባኻ። ክጥሕስ ምሳኻ ጠሓሲ፣ ኣብዚ ኸረን ተቐመጥኩ ያኽለኒ፣ ክኸይድ ክሰግር ናብ ማዕዶ፣ ናብቲ ክብሪ ቦታ ዘዳለኻዮ፣ ናብቲ ክብሪ ቦታ ዘዳለኻዮ። ክጥሕስ ምሳኻ ጠሓሲ፣ ኣብዚ ኸረን ተቐመጥኩ ያኽለኒ፣ ክኸይድ ክሰግር ናብ ማዕዶ፣ ናብቲ ክብሪ ቦታ ዘዳለኻዮ፣ ናብቲ ክብሪ ቦታ ዘዳለኻዮ። ደድሕሬኻ ክኸይድ ሰሓበኒ፣ ብገመድ ፍቕርኻ ሰሓበኒ፣ ደድሕሬኻ ክጎይ ሰሓበኒ፣ ብገመድ ፍቕርኻ ሰሓበኒ። ረዳኢ፣ ረዳኢ፣ ረዳኢ ኢኻ፣ ረዳኢ፣ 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 ረዳኢ ኢኻ፣ ረዳኢ፣ ሓጋዚ፣ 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 ሓጋዚ ኢኻ፣ ሓጋዚ፣ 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 ሓጋዚ ኢኻ። ሃሌሉያ። ሓጋዚ። ስም ኣምላኽና ብሩኽ ይኹን። ኣሜን። ስም እግዚኣብሔር ብሩኽ ይኹን። ስም እግዚኣብሔር ኣምላኽ ብሩኽ ይኹን። ስም እግዚኣብሔር ኣምላኽ ብሩኽ ይኹን። እቲ ነዛ መዓልቲ ዝገበረ ኣምላኽ ብሩኽ ይኹን። እቲ ነዛ መዓልቲ ዝገበረ ኣምላኽ ብሩኽ ይኹን። ስም እግዚኣብሔር ኣምላኽ ብሩኽ ይኹን። ኣብ ማእኸልና ስም ኣምላኽ ብሩኽ ይኹን። ድምፅኹም ኣይስማዕን ዘሎ። ስም ኣምላኽና ብሩኽ ይኹን። ስም ኣምላኽና ብሩኽ ይኹን። ሃሌሉያ። ቃል ኣምላኽ ከምኡ ኢሉ፣ እታ እግዚኣብሔር ዝገበራ መዓልቲ እዚኣ ኢሉ፣ ብኣኣ ንተሓጎስን ባህ ይበለናን ኢሉ። ሃሌሉያ። እስኪ ብኣምላኽ ዝተሓጎሰ ተሎ ኣብዚ ጉባኤ። የሱስ ክርስቶስ ኣብ ማእኸልና ጎይታን ኣምላኽን እዩ። ሎማዓንቲ ካብቲ ካልእ መዓልቲ ፍልይ ዘብሎ፣ እዛ መዓልቲ እዚኣ ኣዝያ ደስ ትብል እያ። ምኽንያቱ ኣብ ማእኸልና ፍልይ ዝበለ ፕሮግራም ኣሎ። ናይ ኣገልገልቲ ናይ ምሻም መደብ ኣለና። ክብሪ ንኣምላኽ ይኹን። እስከ ክብሪ ኣምላኽ ንኣምላኽ ኣምጽኡ። ሃሌሉያ። የሱስ ክርስቶስ ጎይታ እዩ። ስለዚ እቲ ሎማዓንቲ ዝካየድ መደብ ብዝርዝር ከንብቦ እየ እሞ ሽዑ ቀጥታ ናብቲ ዝቕጽል ፕሮግራም ክንሓልፍ ኢና። ስለዚ ሎማዓንቲ ዕለት 6 ወርሒ 10 2024 ናይዚ ሎማዓንቲ ዝካየድ ፕሮግራም እቲ መደባት ከምዚ ይመስል። መጀመርታ ንገብሮ ብሃዋርያ ዘወንጌል ናይ ቃል ግዜ፣ ናይ ስርዓት ምሻም ፓስተራት ግዜ ክህልወና እዩ። ካብኡ ቀጺሉ ምሕጽንታን ቃለ ማሕላን ንሕጹያት ፓስተራት ክወሃብ እዩ። ቀጺሉ ድማ ብመራሕትን ኣገልገልትን ናይ ጸሎትን ኢድ ኣንብሮን ግዜ ክህልወና እዩ። ካብኡ ብምቕጻል ናይ ሪቫን ነቶም ዝሽየሙ ፓስተራት ምንባር ክህልወና እዩ። ብምቕጻል ድማ ማሕበር ዘዳለዎ ውህበት መጽሓፍ ኣለና። ኣገልገልቲ ንተሸየምቲ ክህቡልና እዮም። ካብኡ ቀጺሉ ናይ መዕጸዊ መዝሙር ኣለና። ብምቕጻል ድማ እቲ ናይ መወዳእታ ፕሮግራማት ምስ ተሸየምቲ ፓስተራት ፓስተር ዳንኤልን ፓስተር በርሀን ሓጺር ናይ ስእሊ ፕሮግራም ክህልወና እዩ። ስለዚ ብመጀመርታ መራሕትን ኣገልገልትን ኣጋይሽ ኣለውና ኣብ ማእከልና። ብምቕጻል ድማ ኣገልገልቲ ማሕበር ኣለዉ። ካብኡ ብምቕጻል ድማ ፈተውትን ዕዱማትን ክሰኣሉ እዮም። ይቕሬታ፣ ሓንቲ ነገር ረሲዐ። ኣብ ማእከልና ኣገልገልቲ ስለ ዘለዉ ፕሊስ ዌልካም በሉለይ። ኣብኡ ከለኹ ከይረሳዕኹ፣ ሎማዓንቲ ዝመጻኹም ኣጋይሽ ትህልዉ ኢኹም። ማሕበርና ክራይስት ላይፍ ላስት ደይስ ትምህርቲ ናይ ዲፕሎማ ኮሌጅ ተጀሚሩ ኣሎ። ትማሊ ዓርቢ ጀሚሩ ኣሎ። ስለዚ ምናልባት ዘይፈለጥኩም ዘለኹም ኣብዚ ትምህርቲ ክትመሃሩ ልብኹም ዝዓረፈልኩም እንድሕር ኣሎ፣ ጽባሕ ዓርቢ ናይ ምዝገባ ናይ መወዳእታ፣ ካብኡ እቲ ስሩዕ ትምህርቲ ክጅምር ስለ ዝኾነ፣ ስለዚ እቶም ክትመሃሩ ትደልዩ ኣብ ድሕሪት ምስ ወዳእና ኣገልጋሊ ኤቨን፣ ኣገልጋሊ ፊሊሞን ኣለኹም፣ ክትምዝገቡ ትኽእሉ ኢኹም። ምናልባት እቲ ኮርስ ናይ 6 ወርሒ እቲ መደብ ግን ሰዓታት ምውሳኽ ናብ 3 ክሳዕ 4 ወርሒ ወሪዱ ብቕልጡፍ ከም ዝውዳእ ዝግበር እዩ። ስለዚ ኩላትና ኣብዚ ክንመሃር ንደሊ፣ ኣብ ድሕሪት ኣገልገልቲ ክጸንሑና እዮም፣ ንመዝገብ። እግዚኣብሔር ከኣ ሰናይ ክገብር እዩ። ክብሪ ንኣምላኽ ይኹን። ብምቕጻል ካብ ሕብረት ወንጌላውያን ቤተክርስትያን ኤርትራ ኣገልገልቲ ከምቲ ዝበልኩ ኣብ ማእኸልና ኣለዉ። ስለዚ ንቦርድ ወኪሉ ሓውና ኣገልጋሊ ፓስቶር ሃብቶም መጺኡ ቃል ሰላምታ ከስምዓና እዩ። ፕሊስ ዌልካም ብሎ ፓስተር ሃብቶም። ሰላም ክርስቶስ ንኹላትኩም ይኹን። ከመይ ቀኒኹም? ኩሉ ደሓን ድዩ? ገዛ ክራይ ከመይ ኣለ? ናይ ልቺ ከመይ ኣለ? ክብሪ ንየሱስ ይኹን። እንቋዕ ሓጎሰና። ድምቕ ዝበለ እልልታን ጣቕዒትን ነዚ ጎይታ ይግብኦ እዩ። ሎማዓንቲ ናይ ኩላትና ናይ ሓጎስ መዓልቲ እዩ። ኣምላኽ ይመስገን፣ ተኻፈልቲ ናይ ሓጎስኩም ክንከውን ኢና ማእኸልኩም ተረኺብና ዘለና። ንኣምላኽ ስለኹም ነመስግኖ። ሕብረት ናይ ኤርትራ ወንጌላውያን ኤርትራውያን ኣብ ኢትዮጵያ ን12 ዓመት ይኸውን ካብ ዝጅመር ገይሩ ኣሎ። ኣብቲ መዓስከራት እዩ ጀሚሩ። ብኣርባዕተ ማሕበራት ወይ ከዓ ኣርባዕተ ቤተ ክርስቲያናት እየን ጀሚረንኦ። ብድሕሪኡ ድማ ክልተ ናይ ኩናማን ሓንቲ ድማ ናይ ሕንጻጽ ቤተ ክርስቲያን ምስ ተሓወሳ ሸውዓተ ማሕበራት እየን ኮይነን። ድሕሪኡ ብኣዲስ ኣበባ ዝነበራ ክልተ ማሕበራት ነይረን፣ ናይ ሕብረት ኣመንቲ ወንጌል ላንቻን እንደገና ኸዓ ቤትኤል ህይወት ብርሃን ቤተ ክርስቲያን ኣብ ካዛንቺስ ዝነበረት ፓስተር ኢሳያስ ዘገልግለላ ዝነበረ። እዚኦም ህዝብኹም ኢና ነገልግል ዘለና፣ ንምንታይ ማለት ናብቲ ሕብረት ዘይትእትዉና ምስ በሉ፣ ናብቲ ሕብረት ኣትዮም ትሽዓተ ማሕበራት ኮይነን ይቕጽላ ነይረን፣ ስጋብ ኣብዚ ናይ ሰላም ግዜ ዝበሃል ማለት እዩ። ግን እታ ሰላም ድማ ሓጻር ግዜ ኮይና፣ ምስቲኣ ኲናት ድማ ጥቓ ጥቓ ተለጋጊበን ኢና ርኢናየን። ብድሕሪኡ እተን ኣብ መዓስከራት ዝነበራ ማሕበራት ኩለን ተበታቲነን፣ ገሊአን ንኣዲስ ኣበባ መጽየን፣ ገሊአን ድማ ኣብ ዳባት ኣብ ክስታይ ኣለዋ ማለት እዩ፣ ኣብ ኣለም ዋጭ ኣለዋ። እተን ሰለስተ ኣርባዕተ ማሕበራት ዝነበራ ኣብ ሓደ ተኣኪበን፣ ብጀካ እተን ናይ ኩናማ ማለት እዩ፣ ብሓንሳእ የገልግሉ ኣለዉ። ኣብዚ ኣዲስ ኣበባ ምስ መጸ ድማ እቲ ሕብረት ከም ዘለዎ ክቕጽል ስለ ዝተደለየ፣ ብዙሓት ኣገልገልቲ ካብ ኤርትራ ምስ መጹ ኣብቲ ናይ ሰላም ግዜ ምስቲ ሕብረት ተተሓሒዞም ምእንታን ክኸዱ፣ እቲ ቅዋም ናይቲ ሕብረት ምስ ተዋህቦም ፍቓደኛታት ኮይኖም ናብቲ ሕብረት እንዳተሓወሱ ስጋብ 23 ቤተ ክርስቲያናት ዓቒፉ ይኸይድ ኣሎ እቲ ሕብረት ማለት እዩ። ስለዚ ንጎይታ ክብሪ ትህብዎን። ቀሊል ዓቕሚ ኣይኮነን ዘሎ ኣብ ኢትዮጵያ። ከምዚ ኢልና ሓቢርና ብሓንሳእ ክንከይድ ድማ ዓብዪ ጸጋ እዩ። እግዚኣብሔር ምሕረቱ ስለ ዘብዝሐ እዩ እምበር፣ ኣብ ካልእ ኣብ ሓንቲ ዓዲ ሓንቲ ቤተ ክርስቲያን 60 ሰብ ዝነበሩ ናብ ኣርባዕተ ዝመቓቐሉ ዘለዉ ዘመን እዩ። ግን እግዚኣብሔር ረዲእና ከምዚ ነንሕድሕድና ተዓቋቒፍና ንሓደ መንግስቲ ከነገልግል ምኽኣል ማለት እዚ ዓቢ፣ ዓቢ፣ ዓቢ ጸጋ እዩ። ስለዚ ለበዋ ክላቦ ዝደሊ ኩሉ ግዜ ኣብቲ ሕብረት ዘድሊ ዘበለ ኩሉ ናይ ኩላትና ኣስተዋጽኦ ስለ ዝኾነ፣ እዛ ማሕበር እውን ካብተን ሕብረት ሓንቲ ስለ ዝኾነት ዓቢ ኣስተዋጽኦ ከም ዘለዋ በዚ ነገር እዚ ክነግር ይደሊ። ኣብ ዝተደለየሉ ግዜ ድማ ቀዳምነት ኮይንኩም ክትርከቡ ድማ በዚ ኣጋጣሚ ይላቦ። ክብሪ ንኢየሱስ ይኹን። ክብሪ ንመድኃኔ ዓለም ይኹን። ኢየሱስ ክርስቶስ ንሱ በይኑ ጎይታ እዩ። ሕራይ ሎማዓንቲ ንመጀመርታ ሓጎሰይ ዝገለጽኩሉ መንገዲ ምኽንያት እቲ እኽሊ ብዙሕ ኢሉ ጎይታ የሱስ ክርስቶስ፣ ዓየይቲ ግና እንታይ እዮም ኢሉ? ውሑዳት እዮም። ስለዚ እቲ ጎይታ እኽሊ ነቲ ዕዮ ዓየይቲ ምእንታን ክህበኩምሲ ለምንዎ እዩ ዝብል። ክብሪ ንኢየሱስ ይኹን። ስለዚ ኣገልገልቲ ብዙሕ ግዜ ንኣምላኽ ለሚንካ ዝውለዱ እምበር ስቕ ኢልካ ዝመጹ ኣይኮኑን። ስቕ ኢልካ ካብ ሸምጢጥካ ተምጽኦም ሰባት ኣይኮኑን። ስለዚ ነቲ ዕዮ ክህበካ ዝኽእል ኣገልገልቲ ኣምላኽ ስለ ዝኾነ እዩ ለምንዎ ተባሂልና ማለት እዩ። ስለዚ እዚኦም ክልተ ሎማዓንቲ ሽየሙ ዘለዉ ኣሕዋትና ተለሚኖም ዝመጹ ኣብ ቅድሚ ኣምላኽ ምዃኑ ተስፋ ይገብር ማለት እዩ። ክብሪ ንኢየሱስ ይኹን። ክብሪ ንመድኃኔ ዓለም ይኹን። እዚ እንድሕር ኢለ ሎማዓንቲ ሕብረትና ብምልኡ በዚ መዓልቲ እዚ ተሓጒሱ ከም ዘሎ ይኣምን እየ። ምዳና ድማ በዚ ሎማዓንቲ ንስኹም ከዓ ትገብርዎ ዘለኹም ነተን ካልእ ማሕበራት፣ እተን ሰበኻ ማሕበራት ኣብቲ ውሽጠን ዘሎ ጸጋ ናይቶም ምስኦም ዘገልግሉ ኣሕዋት ፈሊጦም ናብ ከምዚ ዓይነት ናብ ምሻም ከምጽዎም ድማ ንላቦ። ግን ብፍላይ ብፍላይ ኩሉ እቲ ጸጋ ብዘይታህዋኽ ኣለሊና ፈሊጥና ልብና ዕርፍ ዝብለሉ ምስ ኮነ ናብ ሽመት ከነምጽኦም ድማ ምሕጽንታይ የመሓላልፍ። እዚ እንድሕር ኢለ እግዚኣብሔር ይባርኩም። ደስ ኢልና ኢና ምሳኹም ዘለና። እግዚኣብሔር ዕዚዝ ይባርኩም። ተባሪኩም ንበረኸትኩም። ተመስገን፣ ተመስገን፣ ተመስገን ጌታ ሆይ፣ ለዚህ ያደረስከን አንተ አይደለም ሆይ፣ አንተ አይደለም ሆይ። ተመስገን፣ ተመስገን፣ ተመስገን ጌታ። እስከ እልልታ ንእግዚኣብሔር ይኹን። ሃሌሉያ። እልልታ ንእግዚኣብሔር። ደስ ዝበሎ የለን ዲ? ሃሌሉያ። እልልታ ይሰምዕ ኣለኹን። ሃሌሉያ። ጎይታ ይባረክ። ሎሚ ሓድሽ ነገር ስለ ዝኸውን ዘሎ፣ ሃሌሉያ። ካብ ኣምላኽ ዝኾነ ሓድሽ ነገር ስለ ዝኸውን ዘሎ፣ እስኪ ደጊምኩም ንእግዚኣብሔር ጣቕዒት ዕልልታ። ሃሌሉያ። ጎይታ ይባረኽ። እግዚኣብሔር ሰናይ እዩ። እስኪ ሓንቲ ጸሎት ክንጽሊ ኢና። ሃሌሉያ። እግዚኣብሔር ስለ ዝኽእል፣ እስኪ ኣብ ኣምላኽ ቀሊል እዩ በሉ እስኪ። ኣብ ኣምላኽ ቀሊል እዩ በሉ እስኪ። ምስ ኣምላኽ ቀሊል እዩ በሉ። ምስ እግዚኣብሔር ቀሊል እዩ በሉ። እስኪ ጣቕዒት ንእግዚኣብሔር ይኹን። ሃሌሉያ። ራፓንታ ሳካታላ ባህታ። እግዚኣብሔር ይባረኽ። እስኪ ሓንቲ ደቂቕ ክንጽሊ ኢና። ኩላህኩም ዓይንትኹም ጨፊጎም። ሃሌሉያ። ላባንታ ሲካታላ ባህታ ሲካታላ ባንዳ። ኤላ ባንታ ሲካ ኣላ ባህታ ዚካታላ ባህታ ጂላ ባንዳ። ጎይታ ተባረኽ በልዎ። እግዚኣብሔር ተባረኽ በልዎ። ስለዚ ሰዓት እዚ ብምልኣት ኣመስግኑ። ሃሌሉያ። ብምልኣት ንኣምላኽ። ሃሌሉያ። ሻካታላ ባንዳ። ሪካታ ሳካታላ ባኣቶ ጂና ማንዳ። ብሪኮቶ ሰከቴሌ ቤኤቶ ጂዘስ። ሊካቶ ሰከቴሌ ቤኤቶ ጂዘስ። እስኪ ኩላትኩም ጸልዩ። ነቲ ኩሉ ዝኽእል ኣምላኽ ኣመስግኑ እስከ። ሃሌሉያ። ሪካላ ባህታ ሲካታላ ባንዳ። ራቡንታ ሲካታ ባንዳ ሲካታላ ባንዳ። እስኪ ብልሳና ዘለኩም ብልሳን ጸልዩ። ሃሌሉያ። ኦራ ማሃታ ዚካታ ባህታ ዚና ማሃታ። ሪፓንታ ሲካታ ባህታ ሲካታላ ባንዳ። እግዚኣብሔር ድንቂ ይገብር ኣሎ። ሃሌሉያ። ኣብ ማእኸል ኩሉ ናይ ዓለምና ቀውሲ፣ ሃሌሉያ፣ ቤተ ኣምላኽ ግን እንዳበረኸት ክትብርኽ እያ። ናብ ከረን ክትወጽእ እያ። ሃሌሉያ። ወለዶና ግን እንዳበረኸ ክወጽእ እዩ። ሃሌሉያ። እግዚኣብሔር ግን ወለዶታት ከተንስእ እዩ። ሃሌሉያ። ቅቡኣት ከተንስእ እዩ። ሃሌሉያ። ሓያላት ጀጋኑ ከተንስእ እዩ። ሃሌሉያ። ነቢያት፣ ሃዋርያት ከተንስእ እዩ። ሃሌሉያ። ፓስተራት፣ መራሕቲ ከተንስእ እዩ። ሃሌሉያ። ሎሚ እግዚኣብሔር ድንቂ ክገብር እዩ ኣብ ወለዶና፣ ኣብ ማእኸል እቲ ሽግር። ሃሌሉያ። ኦራ ፓንታ ሲካታፓ ካታፓንታ። ጸልዩ ብልሳናት። ሃሌሉያ። ቃል ኣምላኽ እንታይ ይብል? ኣብ ማእኸል ጸላእትኻ ክትገዝእ ኢኻ ይብል። ሎሚ ኣብ ማእኸል ጸላእቶም ዝገዝኡ እዮም። ሃሌሉያ። ብስልጣን ክወጹ እዮም። ሃሌሉያ። ብቕብኣት ክወጹ እዮም። ሃሌሉያ። ብሓይሊ ክወጹ እዮም። ሃሌሉያ። ሪከቶ ፓንታ ሲከታ ፓንታ ሊፓ ሃታ ፓንታ ሲከታፓ። ጸልይ፣ ጸልይ። ሃሌሉያ። ሎሚ፣ ሃሌሉያ፣ ብሓይሊ ክትወጽእ ኢኻ። ብስልጣን ክትወጽእ ኢኻ። ብናይ እግዚኣብሔር ጸጋ ክትወጽእ ኢኻ። ብቕብኣት ክትወጽእ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ሪካ ታፓንታ ሲካ ታፓንታ። ጸልይ፣ ጸልይ። ሃሌሉያ። ሽግር ኣሎ፣ ከባቢ ኣሎ፣ ጸላኢ ኣሎ። ግን ኣብ ማእኸል ክትገዝእ ኢኻ። ኣብ ማእኸል ጸላእትኻ ክትገዝእ ኢኻ። በትሪ ስልጣን ተዋሂቡካ እዩ። በትሪ ስልጣን ተዋሂቡኪ እዩ። ሎሚ ክትገዝእ ኢኻ። ብሓይሊ ክትስልጥን ኢኻ። ብሓይሊ ክትቅጽል ኢኻ። ንቕድሚት ክትደፍእ ኢኻ። ላፓንታ ሲካ ተፓሃታ ዚና ማሃታ። ሊፓንታ ሲካ ተፓሃታ ዚ ማሃታ ዚ ማሃታ። ሌፓንዳ ሲካ ቱ ማሃታ ዚና ማሃታ። ኤላ ባሃንዳ ሲከ ኦላ ባሃንዳ። ሮፓንታ ሲካ ቱ ፓሃታ ዚ ማሃታ። ላፓንታ ሲካ ተፓ። ጸልዩ 5 ደቂቕ ኣጆኹም። ጸልዩ ሎሚ። ሃሌሉያ። ካብ መንፈሳዊ ዓለም ዝኾነ ኢምፓርት ክትኮኑ ኢኹም። እግዚኣብሔር ሎሚ ባዕሉ፣ ሃሌሉያ፣ ደቁ ክሸይም፣ ሃሌሉያ። ኦራ ማሃ ፓስተራት ክሸይም፣ ሃሌሉያ። እግዚኣብሔር ዝሓጸዮም፣ ሃሌሉያ፣ ሎሚ ብስልጣን ክሽዮም እዮም። ብጸጋ ክሽዮም እዮም። ብመንፈስ ክሽዮም እዮም። ኖ እግዚኣብሔር ብጥበብ ክሸሞም እዩ። ሃሌሉያ። ስራሕካ ገርመ። ላባንታ ሳካታ ፓኣታ ሲካ ኣላባ ኣታ ጂላ ባንዳ ሊፓ ካታ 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 ሊካቶ ፓሃታ ሲካታ ፓንዳ ሪፓ ፓ ፓ ፓ ፓ። ጸልዩ፣ ክጽልዩ ደልየ ኣለኹ። ሃሌሉያ። ጸልዩ ጉባኤ። ሃሌሉያ። ን5 ደቂቕ። ላባንታ ሲካ ኣባኣታ ዚና ማሃታ ሲካታ ላባንዳ። ላባንታ ሲካታ ፓሃታ ዚ ማሃታ ሲካታ ላባንዳ። ኤላባንታ ሲካታ ላባሃታ ዚና ማሃታ። ሪካቶ ሰከተ ፔኬቶ ሰኮቶ ላባንዳ። ኤላባንታ ሲካታ ላባኣታ ዚና ባሃታ ጂዘስ። እስከ ኣረክብዎም፣ ጸልዩ። ሃሌሉያ። ሎሚ እግዚኣብሔር፣ ሃሌሉያ፣ ከም ዝፋኑ፣ ከም ፍቓዱ፣ ካብ ዝፋኑ ዝኾነ፣ ሃሌሉያ፣ እግዚኣብሔር፣ ሃሌሉያ፣ መራሕትን ኣገልገልትን ስለ ዝህብ ዘሎ፣ ንወለዶና፣ ሃሌሉያ፣ ቅቡኣት ዓየይቲ ስለ ዝህብ ዘሎ እግዚኣብሔር ብኹሉ ብጸጋ ጸልዩ። ሃሌሉያ። ተመስገን፣ ተመስገን፣ ተመስገን ጌታ ሆይ። ላፓንታ ሲካ ቶፓሃታ ኤላ ማንታ ሲካ ኣላባ ኣቶ ጂዘስ። ላኩታ ሲካ ታፓንታ ሳካ ታፓንዳ ሪፓ ፓ ፓ ፓ። ኦ ሻፓንታ ሲካ ታፓንዳ። ተመስገን፣ ተመስገን፣ ተመስገን ጌታ ሆይ። ኢየሱስ ተባረኽ በልዎ፣ ተባረኽ በልዎ። ኣመስግን እስኪ ንእግዚኣብሔር ልዕል በሎ። ሃሌሉያ። ልዕል ኣብልዎ ንኣምላኽና። ሃሌሉያ። ሻጉንታ ላባሃታ ዚና ማሃታ ሊከቶባ ኣታ ዚማ ኣታ ሳካታ ላባሃታ ጂዳ ባንዳ ሪካቶ ማሃታ ሲካታ ላባሃታ ዚና ባንዳ ኤላ ባንታ ሳካታ ላባንዳ። ጸልይ እስኪ፣ ጸላይ ወለዶ ሁኑ። ሃሌሉያ። ናይ ጸሎት ሓይሊ ኣብጽኡ። ሃሌሉያ። ሻኩታ ፓንታ ሲካታ ፓንታ ኤላ ፓንታ ሲካታ ፓንታ ሊፓንታ ሳካታ ፓንታ ሊፓፓፓፓፓፓ ሊፓንታ ሲካታ ፓንታ ኤላ ፓንታ ሲካታ ፓንታ ሊፓንታ ሲካታ ፓንታ ሊፓንታ ሳፓንታ ኤላ ፓንታ ሲካታ ፓንታ ኦራ ፓንታ ሲካታ ፓንታ ኦራ ፓንታ ሲካታ ፓንታ ሲፓንታ ሊካታ ፓንታ ሲካታ ፓንታ ሻክንታ ሲካታ ፓንታ። እግዚኣብሔር ሎሚ፣ ሃሌሉያ፣ ጎይታ ብሓይሊ ዝቐብኦም ወለዶ ከተንስእ እዩ። እስኪ ዝኣመነ ኣሜን ይበል። ኣገልገልቲ ከተንስእ እዩ። እስኪ ዝኣመነ ኣሜን ይበል። ሓያላት ቅቡኣት ከተንስእ እዩ። ዝኣመነ ኣሜን ይበል። እግዚኣብሔር ኣብ ዘመንና፣ ሃሌሉያ፣ ኣኽራናት ጥሒሶም ዝወፁ፣ ዓለማት ዝዞሩ፣ ኣህጉራት ዝወርሱ፣ ከተማታት ዝወርሱ ወለዶ ዘተንስኡ ቅቡኣት ከተንስእ እዩ። ቅቡኣት ጸጋ ዘለዎ፣ ቅቡኣት ሃዋርያት ከተንስእ እዩ። ነቢያት ከተንስእ እዩ። ፓስተራት ከተንስእ እዩ። መራሕቲ ከተንስእ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ነጣኹም ዘሎ ካብ ሕጂ ሰዓት ጀሚሩ በሎ። እግዚኣብሔር በሎ፣ ሓያላት በሎ፣ ቅቡኣት በሎ፣ መራሕቲ በሎ፣ ነቢያት በሎ፣ ሃዋርያት በሎ፣ ወንጌላውያን በሎ፣ መማህራን በሎ፣ ዘመርቲ በሎ፣ ብምልኣት ከተንስእ በሎ፣ ንምድሪ በሎ፣ ብሓይሊ ዝወርሱ፣ ብሓይሊ ዝወርሱ፣ ዓለም ለኸ በሎ፣ ዝጥሕሱ በሎ፣ ኣገልገልቲ በሎ፣ ከተንስእ በሎ፣ ከተንስእ በሎ። ዝኣመነ ተልዩ ኣሜን ይበል። ዝኣመነ ተልዩ ኣሜን ይበል። ዝኣመነ ተልዩ ኣሜን ይበል። እስኪ ዝኣመነ ተልዩ ዕሪ ኣሜን ይበል። ገና ክትንስእ እዮም በሉ እስኪ። ሃዋርያት ክትንስእ እዮም በሉ። ነቢያት ክትንስእ እዮም። ፓስተራት ክትንስእ እዮም። ቅቡኣት ነቢያት ክትንስእ እዮም። ዘመርቲ ክትንስእ እዮም። ዘመርቲ ክትንስእ እዮም። ሓያላት ክትንስእ እዮም። ፈወስቲ ክትንስእ እዮም። ተኣምራት ዝገብሩ ሓያላት ቅቡኣት ክትንስእ እዮም። ናይ እግዚኣብሔር ሰባት ሃገር ዝወርሱ፣ ከተማ ዝወርሱ፣ ዓለም ዝወርሱ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ላካታካታካታካታካታ ሊካታፋንታ ሲካታፋንዳ። እግዚኣብሔር ኣብዚ መወዳእታ ዘበን ንዓለም ብሰራዊቱ ክወርሳ እዩ። ብሰራዊቱ ክወርሳ እዩ። ብቅዱሳኑ ክወርሳ እዩ። ብቅዱሳኑ ክወርሳ እዩ። ብሰራዊቱ ክወርሳ እዩ። ሰራዊት ኣምላኽ እንዳተንስአ እዩ። ሰራዊት ኣምላኽ እንዳተንስአ እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ብፍቕሪ ኣምላኽ ደስ እንዳበለኒ ኮፍ ክትብሉ ኢኹም። ሃሌሉያ። ላካታ ሲካታ ላባሃቶ ጂዘስ። እግዚኣብሔር ይባረኽ። ነጣኹም ዘሎ ብኣፍካ ኢኻ ትወርስ በልዎ። ዘይዛረብ ኣይወርስን እዩ በልዎ። ዘይዛረብስ ኣይወርስን እዩ በልዎ። ቃል ኣምላኽ በልዎ። ካብ ክልተ ዝኣፉ ሴፍ ስለ ዝበልሕ በልዎ። በቲ ኣብ መንፈስካ ዝተቐመጠ በልዎ። ተዛረብ በልዎ። ኣኽራናት በሎ፣ ከተማታት በሎ፣ ኣህጉራት በሎ። በቲ ናይ እምነት ቃል ብኡ እዩ ዝውረስ በሎ። ብኡ እዩ ዝውረስ በሎ። እስኪ ዝኣመነ ተልዩ ንእግዚኣብሔር ክብሪ ይሃብ። ሃሌሉያ። ጎይታ ይባረኽ። እግዚኣብሔር ይባረኽ። ናብቲ ፕሮግራም ክንሓልፍ ኢና። መጀመርታ ኣገልገልቲ፣ መራሕቲ፣ ኩለኹም ዕዱማት፣ ብፍላይ ድማ ካብ ቦርድ ወኪልኩም ዝመጻኹም ፓስተራት፣ ጎይታ ይባረኽ። ደስ እንዳበለና እስኪ ንእግዚኣብሔር ክብሪ ሃቡ። ሃሌሉያ። ዕልልታ ንእግዚኣብሔር ይኹን። ሃሌሉያ። ናዮ ዘለና ሎማዓንቲ ከም ኣርእስቲ ናይ ምሻም ኣርእስቲ ሒዝናዮ ዘለና መብርሂ ዝኸውን ክህብ እየ። ብኹሉ ድማ ብምርዳእ ናብ ነፍሲ ወከፍና ክበጽሕ እዩ። እግዚኣብሔር ይባረኽ። ከም ማሕበር ክራይስት ላይፍ ካብ 2015 ኣብ ኣዲስ ኣበባ ብኹሉ ዓይነት ኣገልግሎት ክዓዪ ጸኒሑ። ብዙሓት ንወጻኢ ናብ ኩሉ ከም ንፈልጦ ዝለኣኸ እግዚኣብሔር ዝሃቦ በዓል ራእይ ዝኾነ ማሕበር እዩ ማለት እዩ። ብራእይ ክንከይድ ጸኒሕና፣ ሕጂ እውን ብራእይ ክንፍጽም ኢና። እቲ ካብ 2015 10 ዓመት ዝገበረ እዩ ማለት እዩ። ኣብ ኣዲስ ኣበባ ብዙሓት ነቢያት፣ ብዙሓት ዘመርቲ፣ ብዙሓት ፓስተራት ኣፍርዩ ኣሎ። ኣብ ኩሉ ዓለም ከኣ ልኢኹ ኣሎ ማለት እዩ። እግዚኣብሔር ይባረኽ። ሎሚ ፍሉይ ዝገብሮ ብመንጽርቲ ኦርዲኔሽን ወይ ሳክራመንትስ ዝብሎ ብትኽክል በዚ ዘለናዮ ዘመን ብምርዳእ ማሕበር ብኹሉ መለክዕታት መስፈርትታት ብዘቐመጠቶ ትኽክል ጽዋዕ ኣምላኽ ንዘለዎም ንህዝቢ ኣምላኽ፣ ንሕብረተሰብ፣ ንሃገር፣ ንኣህጉር ዝኾኑ ክሸይም ከሎ ብዙሕ ኢምፓክት ኣለዎ፣ ብዙሕ ጽልዋ ኣለዎ፣ ብዙሕ ከኣ ስልጣንን ሓይልን ሒዙ ክወጽእ ብትኽክል ብምርሒት መንፈስ ኣምላኽ ዝተቐመጠልና ናይ ኣምላኽ ዝኾነ ስርዓት እዩ ማለት እዩ። ምኽንያቱ ቤተ ክርስቲያን ብዙሕ ክሳብ ገሊኡ ሸውዓተ፣ ኣብ ገሊኡን ክሳብ 12 ዝበጽሕ ብዙሕ ስርዓታት ኣለዎ። ሓደ ካብቲ ስርዓት ከኣ ናይ ምሻም ስርዓት፣ እቲ ዝዓበየ ስርዓት ናይ ኣገልገልቲ ምልቃቕ፣ ንተፈላለየ ንጨንፈር ክኸውን ይኽእል፣ ንዕዮ ኣምላኽ ዝተፈላለየ ዝለቀሉ ሓደ ካብቶም ስርዓታት ኦርዲኔሽንስ ወይ ሳክራመንትስ ዝብሎም፣ መበል 12 ኣነ ብውልቀይ ዝፈልጦ ክኸውን ይኽእል፣ ግን ከኣ መብዛሕትኡ ኮመን ከኣ ከባቢ ሸውዓተ ዝኸውን ኦርዲኔሽንስ ኣሎ ማለት እዩ። እግዚኣብሔር ይባረኽ። ጎይታ ሰናይ እዩ። ስለዚ እቲ ኦርዲኔሽን ዝብል ቃል ካብ ናይ ላቲን ቃል ተሪእናዮ ኦርዲናረ ዝብል ኣሬንጅመንት ወይ ድማ to set in order ዝብል መስርዕ ዘትሕዝ ቃል እዩ። ቀጥታዊ እቲ ቃል ብመንጽር ምግላጽ ኢና ሒዝናዮ ዘለና ማለት እዩ። ነቲ ቀጥታዊ ትርጉሙ እንድሕር በርባዕተ ወገን ኦርዲኔሽን ዝብል ሓሳብ እንታይ ክንርኢ ኢና? ወይ ድማ ስርዓት ምሻም ዝብል ኣርባዕተ ወሰንቲ ነጥብታት ኣለዎ። እግዚኣብሔር ይባረኽ። ንምንታይ ኢና ንሓደ ናይ ኣምላኽ ዕዮ ንፈልዮ? ንምንታይ ኢና ንኣገልግሎት ንሸሞ? እቲ ኦርደይን ንገብሮ፣ ናብ ሽመት ነምጾ ዝብል ሓሳብ ቁጽሪ ሓደ ንኮንፊርሜሽን ወይ ንመረጋገጺ ንምሉእ ኣገልግሎት ዕዮ ከም ዝወጽእ ዘሎ ኮንፊርም ይገብሮ ኣሎ ማለት እዩ ማሕበር ኣምላኽ። እቲ ካልኣይ ከኣ ኣፍልጦ ምሃብ ማለት እዩ። ኣፍልጦ ምሃብ። እቲ ሳልሳይ ከኣ ንኣገልግሎት ወንጌል ኮሚሽን ምግባር ወይ ሽመት ምሃብ ማለት እዩ። እቲ ራብዓይ ድማ ኣውቶራይዜሽን ንብሎ ብእንግሊሽ፣ ፍቓድ ወይ ድማ ስልጣን ምሃብ ኢልና እቲ ናይ ኦርዲኔሽን በርባዕተ ነጥቢ ሕቑፍ ኣቢልና ከም ትርጉም ወይ ድማ ከም መረዳእታ ክንወስዶ ንኽእል። ጎይታ ይባረኽ። ስለዚ ኣብ ትርጉም ናይ ኦርዲኔሽን እምበኣር ንኮንፊርሜሽን፣ ንኣፍልጦ፣ ንመረጋገጺ፣ ንኣፍልጦ፣ ንምሻም፣ ንስልጣን ምሃብ፣ ንኣውቶራይዜሽን ዝብል ሓሳብ ወሰንቲ ቃላት ዝሓቖፈ እዩ። ሓደ ሰብ ኦርደይን ኮይኑ ማለት እዚ ኣርባዕተ ነጥቢ ዝሓዘ ሓሳብ ኣለዎ። ነዚ ሓሳብ እዚ ኢና እንታይ ንገብሮ ዘለና? ኣብ ማእኸል ማሕበር ኣምላኽ፣ ኣብ ማእኸል እቲ ኣካል ክርስቶስ፣ ኣብ ማእኸል እቲ ዘመልመለ ወይ ድማ ነዚ ዓይነት ሓላፍነት ወሲዱ ዝሓጽን ዝሸይምን ዘሎ ማሕበር ብኹሉ መለክዒ ዝተቐመጠ እዩ ማለት እዩ። ጎይታ ይባረኽ። ስለዚ ንኸምዚ ዓይነት መምርሒታት ብትኽክል በቲ ትኹል ቃል ኣምላኽ ዝተቐመጠ መረጋገጺ ክንወስድ ከለና፣ ከም በዓል ራእይ ወይ ድማ ከም ሓደ ማሕበር ዝመርሕ ሰብ ከኣ ብድምጺ፣ ብራእይ፣ ብብዙሕ መንገድታት ዘረጋግጸሉ መንገዲ ኣለዎ። ኣብ ባይታ ብዝረአ ኣሎ፣ እግዚኣብሔር ከኣ ንጻውዒቶም ብድምጺ ይኹን ብራእይ ይኹን ከረጋግጸሎም፣ ናብቲ እተደለየ መልክዕ ከኣ ኣብ ባይታ ክሪኦምን ጎይታ ብብዙሕ ምርሒት ይህብ እዩ ማለት እዩ። እግዚኣብሔር ይባረኽ። ስለዚ ነዚ መለክዒ ብምግባር ነቲ ናይ ኦርዲኔሽን ሓሳብ ዓብዪ ሓሳብን ናይ ኣምላኽ ሓሳብን ምዃኑ ክርድኣና ኣለዎ። ስለዚ ከመይ ዝበሉ ኣሕዋት ኢና ወይ ድማ ከመይ ዝበሉ ኣገልገልቲ ኢና ንማሕበር ዝገብሩ ዘገልግሉ፣ ብመንፈሳዊ ህይወቶም ቀጻሊ ኣብ ሕብረት ምስ ክርስቶስ ንዘለዎም ትኽክል ካብ ምልኣቶም ዘገልግሉ ክኾኑ የሱስ ክርስቶስ ባዕሉ ዝተዛረቦ ቃል፣ "ንስኻትኩም መምህርን ጐይታን ትብሉኒ ኣኩም እዩ።" ስለዚ እዚ መርኣያ ትሕትና፣ መርኣያ ፍቕሪ፣ ብብዙሕ መንገዲ ሓደ ኣገልጋሊ ኩሉ ኣርኣያኡ መን እዩ? ክርስቶስ እዩ። ትሕት ኢሉ ንህዝቢ ኣምላኽ ብኹሉ ዓይነት መለክዒ ዘዳሉ፣ ዝሃንጽ፣ ዝቐርጽ ማለት እዩ። ርእሱ ዝቐበጸ፣ ርእሱ ድማ ኣሕሊፉ ንኻልኦት ንበረኸትን ንፍረን ዝኸውን ማለት እዩ። ኣገልጋሊ ማለት ንርእሱ ዝነብር ኣይኮነን። ፓስተር ማለት፣ ነቢይ ማለት፣ ሃዋርያ ማለት፣ ማንኛው ዓይነት ኣገልግሎት ማሕበር ንኻልኦት ንበረኸትን ንፍረ ንህዝቢ ኣምላኽ ብፍቕሪ ዝጓስየሉ ቀዳማይ ጴጥሮስ ምዕራፍ 5 እንተርኢናዮ፣ ካብ ፍቕዲ 3፣ "ነቲ መጓሰ ኣርኣያ እናኾንኩም እምበር ኣብተን ማሕበራት ከም ጎይቶት ኣይትኹኑ" ዝብል መወከሲ እውን ንርኢ ኢና። "እቲ ሓለቓ ጓሶት ምስ ተገልጸ ድማ ዘይጽምሉ ኣኽሊል ክብሪ ክትቅበሉ ኢኹም" ዝብል ቃል ኣምላኻዊ መወከሲ ኣለና። ብኹሉ እቲ መምዘኒታት ናይ ቃል ኣምላኻዊ መሰረት ንኣገልገልቲ ናብቲ ዝተኻእለ ንክርስቶስ ዘርእይሉ፣ ንማሕበር ናብ ክርስቶስ ዘጠምትሉ ኣገልገልቲ እዩ ዘውፅእን ዝሸይምን ማለት እዩ። እግዚኣብሔር ይባረኽ። ስለዚ ብመልክዕ ማሕበራት ዘተንስእዎም ኣገልገልቲ ከምዚ ብዙሕ መለክዒታት ኣሎ። ምስ ዘለናዮ ግዜ ግን መወከሲ ዝኾንና ነጥብታት ከም ዝብለኩም ሓሳብ ክንወስድ ንኽእል ኢና። ከም ሳልሳይ ኣገልገልቲ እቲ ዘለዎም ረቋሒታት ብብዙሕ ንኽንደይ ዓመት ሪኣ ስለ ዘምጻቶም፣ ማሕበር ኣምላኽ ከ እንታይ እያ ክትከውን ዘለዋ? ማሕበር ኣምላኽ ስፔሻሊ ንኣብነት ሕጂ ከም ክራይስት ላይፍ ነገልገልትና እንታይ ኢና ክንከውን ዘለና? ከም ኣካል ክርስቶስ ኣብ መላእ ዓለም ዘሎ ንኣገልገልቲ ኸ እንታይ ክኸውን ዘለዎ? ምክንያቱ ኣገልጋሊ ንማሕበር እንታይ ክኸውን ኣለዎ ተዛሪበ ኣለኹ። ማሕበር ህዝቢ ኣምላኽ ከ ንኣገልገልቲ እንታይ እዮም ክኾኑ ዘለዎ? ምክንያቱ ናብ ቅድሚት ንዝወፁ ዘለዉ ኣገልገልቲ፣ ፓስተራት፣ መራሕቲ፣ ኩሉ ዓይነት ኣገልገልቲ ንቅድሚት ንዝወፁ ዘለዉ፣ ህዝቢ ኣምላኽ ከ ብኸመይ እዩ ክዳለዉ ዘለዎ? ክራይስት ላይፍ ከም ማሕበር ከ ንኣገልገልታ እንታይ ክትዳለዉ ኣለዋ ዝብል ሓሳብ እውን ሓደ ካብቲ ክንጥምቶ ዘለና እዩ። ምክንያቱ ሓደ ሳይድ እንድሕር ኮይኑ ኩሉ ግዜ ኣስቸጋሪ እዩ ዝኸውን። ስለዚ ስለ ቀዳማይ ተሰሎንቄ ሓደ ቃል ተዋሂቡና ኣሎ። ካብ ቀዳማይ ተሰሎንቄ ምዕራፍ 5 ካብ 12፣ ግናኸ ኣቱም ኣሕዋትና፣ ነቶም ኣባኻትኩም ዝጽዕሩን ብጎይታውን ዝመርሑኹምን ዝምዕዱኹምን ክትፈልጥዎ ንብለኩም ኣለና። ስለቲ ዕዮኦም ብብዙሕ ብሉጽ ፍቕሪ ኣኽብርዎም። ንሓድሕድኩም ብሰላም ንበሩ። ስለዚ እቲ ሓደ ነጥቢ ህዝቢ ኣምላኽ ንኣገልገልቱ ክጥምቶም ዘለዎ ኣገባብ ክትፈልጥዎም ኣለኩም። እቲ ካልኣይ ከተኽብርዎም ኣለኩም። እቲ ሳልሳይ ብብሉጽ ፍቕሪ ክትሕዝዎም ኣለኩም። ንኣገልገልቲ፣ ንመራሕቲ፣ ንፓስተራት፣ ንዝተፈላለየ ንምህናጽ ማሕበር ዝተፈለዩ ሰባት ህዝቢ ኣምላኽ፣ ማሕበር ኣምላኽ እንታይ ክገብሮም ኣለዎ? ከኽብሮም ኣለዎ፣ ክፈልጦም ኣለዎ፣ ብብሉጽ ፍቕሪ ኸኣ ክሕዞም ኣለዎ። ብብሉጽ ፍቕሪ ክሕዞም እንድሕር ዘይክኢሉ፣ ኣስቸጋሪ እዩ። ክእዘዞም እውን ኣለዎ፣ ክግዝኦም እውን ኣለዎ። ምክንያቱ ብዙሕ ወገን ኣብዚ ዘመንና ዘሎ ካብቲ ኣሸጋሪ ንሪኦ ኩላህና ተዓዚብናዮ ንኸውን። ኣብ ሶሻል ሜድያ ይኹን፣ ገዛ ገዛ እውን በብቲ ዝዕለል ክትረኽቦ ከለኻ ኣብ ኣገልገልቲ ዝወርድ ዘሎ ኣባትር፣ ኣብ ገዛኻ ከለኻ እዩ ዝሳቐየካ ማለት እዩ። ኣብ ገዛኻ ከሎ እንታይ ይገብረካ? የሳቐየካ ማለት እዩ። ምናልባሽ እቲ እንታይ ዓይነት ጸብጻብ ክህልው እዩ ንቕድመና ክንሪኦ ኢና። ግን ካብ ኣምላኽ ንላዕሊ ሓሊኻ ንኣገልገልቲ በትሪ ክትሃርም ግን ኣሸጋሪ እዩ። ንኣምላኽ ንማሕበሩ ወላ እኳ ዝሓሊ ጓሶትን ሃዋርያትን ነቢያትን ዘተንስእ እንተኾነ፣ ኣምላኽ ግን ብምሉእ ምስትውዓልን ብርሃንን ስለ ዝኸይድ፣ ኣብ ልዕሊ ማሕበሩ ቀዳማይ ሓላይ ንሱ እዩ። ኣብ ልዕሊ ማሕበሩ ቀዳማይ ተጣባቒ ንሱ እዩ። ቀዳማይ ጸጋና ንሱ እዩ። ቀዳማይ ኩሉ ዓይነት ብዘይሓሰብናዮ ሰብ ዝገበረና ንሱ እዩ። ብዘይሓሰብናዮ ናብ ዕላምኡ ዘእትወና ንሱ እዩ ማለት እዩ። ስለዚ እዚ ስለ ዝኾነ ነቶም ቅቡኣት፣ ነቶም ብስም ኣምላኽ ንዝወፁ ኣገልገልቲ ብብዙሕ ፍቕሪ ከተፍቅሩ፣ ብብዙሕ ኣኽብሮት ከተኽብሩ፣ ክትእዘዝዎም፣ ክትግዝእዎም ቃል ኣምላኻዊ ሓቂ እዩ። ምኽንያቱ እዚ እቲ ቪርቹስ ዝብሎ ወይ ድማ እቲ ውሽጣዊ ሓይሊ ናይ ኣገልጋሊ ንሱ እዩ። ደጋዊ ኣይኮነን ናይ ኣገልጋሊ ሓይሊ፣ ውሽጣዊ እዩ። ብህዝቢ ኣምላኽን ብኩሉ ማሕበር ኣምላኽ ብኩሉ ሕብረተሰብ ነቲ ምርዳእ ዝሓዘ ካብ ውሽጢ ዝኾነ ፍቕርን ካብ ውሽጢ ዝኾነ ምኽባርን ክረክብ ከሎ ኣገልጋሊ ኣይደክምን እዩ። ኣገልጋሊ ንቕድሚት ክደፍእ ይኽእል እዩ ማለት እዩ። ስለዚ ህዝቢ ኣምላኽን ማሕበርና ብክራይስት ላይፍ፣ ማሕበር ክርስቶስ ኣብ ኤርትራ፣ ማሕበር ክርስቶስ ኣብ ኢትዮጵያ፣ ማሕበር ክርስቶስ ኣብ ብመላእ ኢትዮጵያ ዘላ ንኩሉ ዓይነት ኣገልገልትና ብኽብሪ ክንሕዞም፣ ብሓይሊ ክንሕዞም፣ ብፍቕሪ ክንሕዞም፣ ብጸሎት ክንሕዞም እዩ ዘለና። ካብዚ ወጻኢ እንተሒዝናዮም ዝብለጽ ሓደ ጸላኢ ጥራይ እዩ። ዝብለጽ ማንም ሰብ የለን። ዝሽየም ማንም ሰብ የለን። ዝብለጽ መን ጥራይ? ጸላኢ ጥራይ። ጸላኢ ከይብለጽ ግን ለባማትን ጎራሓትን ወቕትና ኣለሊና ንኣምላኽ ክንጽበይን እቲ ዝበለጸ እዩ። ቃል ኣምላኽ እንታይ ይብል? እቶም ንእግዚኣብሔር ዝጽበዩ ሓይሎም ከም ንስሪ ይሕደስ ኢሉ። እግዚኣብሔር ብሰዓቱ ክመጽእ እዩ። እግዚኣብሔር ብሰዓቱ እንታይ ክገብር እዩ? ክመጽእ እዩ። ስለዚ ምጽባይና ብምንታይ እዩ? ብጸሎት እዩ። ምጽባይና ብምንታይ እዩ? ብብዙሕ ፍቕሪ፣ ብትሕትና። ምኽንያቱ ኣምላኽ እንታይ ኣለዎ? ከኣልነት ኣለዎ። ኩሉ ይፈልጥ፣ ኩሉ ይገብር፣ ኩሉ ኸዓ የመሓድር። ስለዚ በዚ መልክዕ እዚ ብትኽክል ንኣገልገልትና እንታይ ክንገብሮም ኣለና? ብጣዕሚ ክነፍቅሮም ኣለና። ክንሕዞም፣ ክንእዘዞም ኣለና ማለት እዩ። እግዚኣብሔር ይባረኽ። ብጸሎት ቀጻሊ ክንድግፎም ኣለና። ሓደ ካብቲ ሓደ ኣወዳዲርካ ክትወቕሶም ክትውዕል የብልካን። ሰብ ነናቱ ጸጋ ኣለዎ። ሰብ ነናቱ ዓቕሚ ብኣምላኽ ዝተቐመጠሉ እዩ ዝጎይ። ስለዚ ሓደ ነቲ ሓደ ብዘይ ምውድዳር በብዘለዎ ብምኽባር እንታይ ክንገብር ይግባእ? ብጸሎት ክንሕዞም ይግባእ። ነቲ ካብ ኣፍና ዝወፅእ ሰናይ ቃል እምበር ንዝወቅስ፣ ዘዳኽም፣ ንኣጋንንቲ መንገዲ ዝኸፍት፣ ንዲያብሎስ ንፍሕስኡ ኣጸቢቑ ምእንቲ ክፍሕስ ዝጠቅም እንታይ ክንገብር የብልና? ኣፍና ክንከፍት የብልና። ንጸላኢ ኣፍካ ሱቕ ብምባል ኢኻ ትስዕሮ። ንኹሉ ዓይነት ውዲት ብኸምዚ ኢና ንስዕር ማለት እዩ። እቲ ካልእ ሳልሳይ ነጥቢ ንማሕበራት፣ ንኣገልገልቲ ህዝቢ ኣምላኽ ተርኡ ፈሊጡ ንኣገልገልቲ ክገብሮ ዘለዎ ቀጻሊ ከተባብዖም ኣለዎ። ምትብባዕ ሓደ ካብቲ ቀንዲ መግቢ እዩ ንኣገልጋሊ። ህዝቢ ኣምላኽ ለይትን ቀትርን ክጎይ ከሎ ኣገልጋሊ ካብቲ ዝገርም ማለት እዩ። መፅእ ኢለ ሓደ ድንገት መፂኡ፣ "ባ፣ እዞም ኣገልገልቲ እዚኦም" ክብል ከሎ ከቢድ እዩ። ትሓልፎ ዘለኻ ይርኤካ፣ ትጎዮ ዘለኻ ይርኤካ። እግዚኣብሔር ዝሃበካ ጾር ተሸኪሙ ዝኸይድ ዘሎ ኣገልጋሊ ኣልዕል ኣቢልካ ኣንብር ኣትሕት ኣቢልካ ኮፍ ኣይተብሎን ኢኻ። እንታይ ኢኻ ትገብር? ብጸሎትን ብምትብባዕን ኢኻ ትሕዞ። ነዛ ዓለም እዚኣ ብትኽክል በዚ ናይ መወዳእታ ዘበን ሰራዊት ኣምላኽ ክንወርሳ እንተኾይንና፣ ኩላህና ኸዓ ካህናትን ነገስታትን መወዳእታ ዘበን ስለ ዝኾንና፣ ንኣገልገልትና ብምትብባዕ ክንሕዞም ይግባእ። ንኣገልገልቲ ምዝንጣል ክተርፍ ኣለዎ። ንኣገልገልቲ ፌስቡክ ኣውፂኻ ቲፎዞ ፈጢርካ ክትወቕዖም ክተርፍ ክኽእል ኣለዎ። ምክንያቱ ኣምላኽ ኣብ ካልኣይ ግዜ ናይ ክርስቶስ ምምፅኡ ግዜ ስለ ዘለና፣ ሕጂ ዘመን ክልተ መንግስቲ ናይ መጨረሽታ መንግስቲ ኣካል ዝለብሰሉ እዩ። ናይ እግዚኣብሔር መንግስቲ ኣካል ዝለብሰሉ እዩ። ሰራዊት ኣምላኽ ዝትስኣሉ ሰዓት እዩ። መወዳእታ ዘበን እዩ። ሕጂ ዝጸርየሉን ዝፈላለየሉን ሰዓት እዩ። ሓቂ ምስ ሓሶት ተሳሊ ጫፍ ዝሕዘሉ እዩ። ጽድቂ ምስ ሓጢኣት ጫፍ ዝሕዘሉ እዩ። ምክንያቱ ደቂ ጸልማት ርእሶም ገሊጾም እዮም፣ ብዙሕ እውን ክገልጹ እዮም። ደቂ ብርሃን ግን ርእስና ንገልጸሉ ሰዓት እዩ። ህይወት ዝለበሱ፣ ክራይስት ዝመስሉ፣ መንግስቲ ኣምላኽ ዘይትንቅጥቀጥ፣ ነታ ናይ መጨረሽታ ጸረ ክርስቶሳዊቱ መንግስቲ ክጭፍልቕ ዝመጽእ ህያው ወዲ ኣምላኽ ሕጂ ቀሪቡ እዩ ዘሎ ማለት እዩ። ምክንያቱ እታ መንግስቲ ኩሉ ተረኪቡ ንኣቦ ዘረክበሉ ግዜ እዩ ዝጽበ ዘሎ የሱስ ክርስቶስ። ስለዚ ኣብታ መንግስቲ ሰራዊትን ብትኽክል ብጽድቅን ብቅድስናን ብኩሉ ምልኣት ኣምላኽ ሒዝና ከም መንግስቲ ረማዕ ኢልና ንኸደሉ ሰዓት እዩ። ከም ሰራዊት ተተሓሒዝና ንወጸሉ ሰዓት እዩ። ዝደኸመ እንዳበርታዕና፣ ዝሓመመ እንዳተንሳእና፣ በብቲ ዝተዋህበና ራእይን በብተዋህበና መንገድን ሕንጻጽና ከየዝበልና፣ ከይተደፋፋእና፣ እግዚኣብሔር ክረድኣና ንኣገልገልትናን ንህዝቢ ኣምላኽን ንቅቡኣትን ንዘመርትን እንታይ ክንገብር ኢና ማለት እዩ? ኣብቲ መፈጸምታ ክንበጽሕ ኢና። እግዚኣብሔር ይባረኽ። ስለዚ ንምድፋእ በሉ እስኪ፣ ሓይሊ የብለይን በሉ። ንምፍቃር ግን ሓይሊ ኣለኒ በሉ። ኣይደፋእካን እየ በልዎ። ኣይትደፍኣንን ኢኻ በሉ። ናይ ምድፋእ ሓይለይ በሉ፣ ተወዲኡ እዩ በሉ። የለን ኣባይ በሉ እስኪ። ስለዚ ማሕበር ኣምላኽ ናይ ምድፋእ ሓይላ ክትውዳእ ኣለዋ። ናይ ምድፍፋእ ሓይላ እንታይ ክትገብር ኣለዋ? ክትውዳእ ኣለዋ። ምክንያቱ ምልኣት እዩ ሕጂ ክግለጽ። ሕጂ እንታይ ክግለጽ? ምልኣት እዩ ክግለጽ። እቲ ገንሸል ኢየሱስ ክርስቶስ ይመጽእ ኣሎ። ስለዚ ማሕበር ኣምላኽ ነዚ ዓይነት ኣተሓሕዛ ኣብ ኣገልገልቲ ክትለማመድ ኣለዋ። እግዚኣብሔር ይባረክ። ስለዚ ኣብዚ ኣነ ኦፍ ኮርስ በብተዋሃበና ቦታ እዩ፣ ግን ኣብ ፌስቡክ ተጋግየ ኣውፅኤ ይፈልጥን እየ። ሓንቲ መዓልቲ ተጋግየ ኣውፅኤ፣ ግን እቲ ሃናፂ ምውፃእ ኣይኮንኩን ዝቃወም ዘለኹ፣ ግን ተጋግየ ሲ ስምዒተይ ፕሮቮክ ገይሩኒ። ፕሮቮክ ገይሩኒ ማለት ቀስቂሱኒ ማለት እዩ። ድሕሪኡ ልክዕ ዝርርብ ምስ ድምፂ ኣምላኽ ስለ ዝለመድኩ ኣውፃያ ኢሉኒ ጎይታ። ካብ ሽዑ እኒኤ ኣብ ፌስቡክ ኣውፅኤ ኣይፈልጥን ናይ ዝኾነ ይኹን ኣገልጋሊ። ንምንታይ? ኣነ ዝተዋሃብኮ ፈልጦ እየ። ዝጎዮ ኸዓ ይፈልጦ እየ። ስለዚ ማንኛው የማንን ጸጋምን ዘሎ እግዚኣብሔር እንታይ ይገብር እዩ? ይሕልው እዩ። እታ ዝኽእላ ኸዓ ሓንቲ ነገር እያ፣ ክጽልየሉ ጥራይ እዩ ዘለኒ። ስለዚ በዚ መልክዕ እዚ ክንወፅእ ሰዓት እዩ። ርእስኻ ምግታእ ንለማመደሉ ሰዓት እዩ። ምክንያቱ ጽባሕ ንግሆ ኩሉ ኣብ መንበር ፍርዲ ክርስቶስ እንታይ ክገብር እዩ? ጸብጻብ ክህብ እዩ። ኣይኮነን ስለ ዕዮ፣ ኢማጂን፣ ስለቲ ዝወፅእ ካብ ኣፍካ ቃል። ኣይኮነን ንሓደ ፓስተር፣ ንሓደ ሃዋርያ ኣልዒልካ ክትዛረብ፣ ስለቲ ተውፅኦ ቃል እንታይ ኣለዎ እግዚኣብሔር ጸብጻብ ክትህበሉ ኢኻ። ስለዚ ኣለዉ ዶ ግሎባል ኦቶሪቲ ዘለዎም? ኣለዉ። ናሽናል ኦቶሪቲ ዘለዎም? ኣለዉ። ባዕሎም ክዛረቡ እዮም ኣፎም ኣውፂኦም። ንዓለም ሙሉእ ኦቶሪቲ ተዋሂቡኒ ኢሉ ኣፉ ከፊቱ ክዛረብ ኣለዎ። ናይ ኢትዮጵያ ብምሉኡ ስልጣን ተዋሂቡኒ ንኣገልገልቲ ክግስፅን ናብ መንገዶም ከስርሕን ኢሉ ኣፉ ከፊቱ ክዛረብ ኣለዎ። ድሕሪኡ ስልጣኑ ክቅበሎ። ንኤርትራ ማሕበራት ብምልአን ስልጣን ተዋሂቡኒ እዩ። ንኹለን ማሕበራት ክገብረን ብስልጣን ደኣ ክእርሞም፣ ክእርመካ እየ ኢሉ ዝመጻኒ ስልጣን ናይ ሃገር ሙሉእ ተዋሃበ እዩ፣ ወይ ናይ ዓለም ሙሉእ። ማንም ኣብ ገዛኻ ከለኻ ግን ናይ ሽሮ በርበረ ጸርፊ ኣብ ፌስቡክ ተውፂኻ ግን እንታይ ማለት እዩ? ኣነ ሕጂ ንህዝቢ ኣምላኽ እየ ዝግስጽ ዘለኹ። መንግስቲ ኣምላኽ እንታይ እዩ? ናይ ጽድቅን ቅድስናን እዩ። ካብ ኣፍና ዘይጠቅም ዘረባ ኣይወፅን እዩ። ንኣገልገልትና ብኣኽብሮት ክንሕዞም ኣለና። ንዕኦም ዝወቕሶም፣ ንዕኦም ዝጽግኖም ባዕሉ ክሰደሎም እዩ እግዚኣብሔር። ብፍቕሪ ድዩ ዝከኣል? እግዚኣብሔር ሲ ኣምላኽ ኩሉ እኮ እዩ፣ ኣቦ ኩሉ እዩ ኸዓ። ከምቲ ንዓኻ ኣቦኻስ ንዓይ ከዓ ኣቦ እዩ። ንዓይ ክትጎድአኒ ኣየፍቅደልካን እዩ፣ ንዑ ክትጎድኦ ከዓ ኣየፍቅደልካን እዩ። ስለዚ ኣቦ ስለ ዝኾነ መን እዩ እቲ ሓደ? እሱ ብፍቕሪ ተዘይኮይኑ ኣይትኽእልዎን ኢኹም። እሱ ኸ ለዋሂ ክድ ብፅሕዎ ባህሪ ዝፈልጥ ናይ ኩሉ መን እዩ? ኣቦ ኣምላኽ እዩ። ገሊኡ ብስልጣን ይሰርሕ፣ ገሊኡ ከዓ ብፍቕሪ ይሰርሕ፣ ገሊኡ ብትሕትና ይሰርሕ፣ ገሊኡ ከዓ ብተግሳጽ ይሰርሕ፣ ደቅኻ ከማን ገሊኡስ ከየቃባጠርካ ለይትኻ እያ ተገምጢላ ትሓድር። ሓቀይ ዶ? ኣቦታት ትፈልጥዋ ኢኹም እዚኣ። ገለ ኸ ብተግሳጽ ሰጥ ሕራይ ባባ ኢሉ ኮፍ ዝብል። ገሊኡ ኸኣ ብፍቕሪ እዩ ቦትኡ ዝሕዝ። ስለዚ ናይ ኣቦታት ኣካይዳ ስለ ዘሎ ኣቦታት ባዕሎም ክጽግንዎ እዮም። ኣቦ ማለት ዕድመ ኣይኮነን። ኣቦ ማለት ቅብኣት እዩ፣ መንፈስ እዩ። ንሶም ክሰርሕዎ እዮም። ስለዚ መንእሰያትን ትወፁ ዘለኹም ሕጂ ኣገልግልትን ብሕጂ እውን ንብዙሕ ንዓለም ትኾኑ ቅብኣት ትወፁ፣ ንማንም ንኽፉእ ነገር ኣፍኩም ኣይትኽፈቱ። ንኣገልገልቲ ኸኣ ኣይትፅረፉ። ንኣገልገልቲ ቃል ኣውፂኹም እንታይ ትግበሩ? ብምንም ተኣምር ኣይትዛረቡ። እንተኽኢልኩም ብጸሎት እንታይ ግበሩ? ደግፉ። ክፉእ ርኢኹም እወ ብጸሎት ስጋዕ ዝጸለኹምሉ እንታይ ክኸውን እዩ? እቲ ክፉእ ካብኡ ክወድቕ እዩ። ማንኛው ክፉእ እኮ ካብ መን ድዩ? ካብቲ ጸልማት እኳ እዩ። እንተጸሊኹምሉ ኸ እቲ ክፉእ ክርሕቕ እዩ። ምድካም ክረአ ይኽእል እዩ። ጌጋ ክረአ ይኽእል እዩ። ግንከ እግዚኣብሔር ተጸሊኹምሉ፣ ጸላየ እኳ እዩ ዝደሊ ዘሎ እግዚኣብሔር። ኣብ ነቓዕ ጠጠው ዝብል እኮ እዩ ዝደሊ ዘሎ እግዚኣብሔር። ብኽፉእ ብዙሕ ዝፍተን እኳ እዩ ኣገልጋሊ፣ ዝተቓልዐ ማለት እኳ እዩ። ንብዙሕ ናይ ጸልማት ነገር ዝተቓልዐ ማለት እኳ እዩ። ብለይትን ብቐትርን ብናይ ጸልማት ምኽሪ ከጥፍኦ ዝወፅእ ብዙሕ ነገር እኮ እዩ ዘሎ። ህዝቢ ኣምላኽ ተጸሪፎ ተመሊሱ ምስቲ ናይ ጸልማት ምኽሪ ኮይኑ እንታይ ክኸውን? ከማኻ ናብራ ኣለዎ፣ ከማኻ ስድራ ቤት ኣለዎ፣ ከማኻ ቆልዑ ኣለዎ፣ ከማኻ ኸኣ እዚ ቀዳማይ ዓለም ብኹሉ እዩ ዝፍትኖ። ናይ መወዳእታ ናይ ዲጂታል ዓለም ኢና ዘለና፣ ናይ ጸረ ክርስቶስ ዓለም ኢና ዘለና። ብዓይንኻ፣ ብርእስኻ፣ ብእግርኻ፣ ብኹሉ ቴክኖሎጂ ወራር ዝፍጸመሉ ዘሎ ናይ ጸረ ክርስቶስ ሰራዊት ተሲእሉ ዘሎ ዘመን እዩ። ቤተ ኣምላኽ ከኣ ናይ ክርስቶስ ሰራዊት ኮይና፣ ተመላላኢትን ተደጋጋፊትን ተሃናናጺትን ኮይና፣ ንብዙሓት ኣገልገልቲ ንቕድሚት ንኽኸዱ ትድግፍ ደኣ እምበር፣ ኣብ ውሽጢ ቤተ ኣምላኽ ትነኻኸስን እቲ ሓደ ነቲ ሓደ ዝጻረፍን ክኸውን፣ ካብ ህዝቢ ኣምላኽ ንዓየይቲ ቃላት ክወጽእ ግቡእ ኣይኮነን። ፌስቡክ ድሕሪ ሕጂ በሉ እስኪ፣ ሶሻል ሚድያ በሉ፣ ንምህናጽ እምበር በሉ፣ ክፉእ ቃል ንምቕማጥ ኣይጥቀመላን እየ በሉ። ምኽንያቱ ክልተ ነገር ክትርድኡ ኣለኩም፣ መንፈስን ኣእምሮን፣ መንፈሳዊ ዓለምን ኣእምሮን። ኣብ መንፈሳዊ ዓለም ንኣምላኽ ምዝርራብ ሓደ ክልተ ኣብ ግዜኡ ክጠቕሶም እየ። ሕጂ ግን ንኣብነት እየ ክወኩም። ኣብ ፌስቡክ ብዙሕ ዝከታተሎም ኮይነ ዘይኮነስ ክልተ ናይ ኤርትራ ኣገልገልቲ ኣብ ኢትዮጵያ የለውን፣ ኣብ ወፃኢ ዘለዉ እዮም። ብገለ ገለ ነገር ኣብቲ ቅድሚ 7 ዓመት እዩ ጸልየ ማለት እዩ። ማለት ደስ ዘይበለኒ ክልተ ነገር ርእየ። ዋ፣ እግዚኣብሔር እዚኦም ምስ ናትካ ድዮም? እንታይ እዩ እቲ ደኣ ኢለ ብትኽክል ለይቲ ሙሉእ ጸልየ። ክልቲኦም ብራእይ ኣብ ቤተይ መጺኦም፣ እግዚኣብሔር ደቀይ እዮም ኢሉኒ። ኣፈይ ዓቢሰ። ሕጂ በቲ ትርእይዎ ቃላት፣ በቲ ትርእይዎ ብዙሕ ነገር፣ ምናልባሽ ተጋጊ ብስምዒት ውዒሉ ገለ ተቖጢዑ ተዛሪቡ ክኸውን፣ ብዙሕ ነገር ግን እንታይ እዩ? ኣብ ኣምላኽ ግን እንታይ? ወዲ እዩ። ብብዙሕ መከራ ዘተንስኦ ሰብ እዩ። እግዚኣብሔር እኮ ዋጋ ከፊሉ እዩ ዝተንስኡና። ንዓኻ እኮ ዋጋ ከፊሉ እዩ ተንስኡካ። ሕጂ ክልተ ጸርፊ ተጻሪፍካ ኢሉ ይድርብየካኒ። ኣነስ ባዕልኻ ተዘይወሪድካ ማለት እዩ። ስለዚ ደቀዮም ጸልየሎም ጥራይ ኢሉኒ። ሕቶ እዩ እንታይ ዝገብረካ? ምስ ኣቦ ዘዘራርበካ። እዚ ዝዛረብ ዘሎስ እንታይ እዩ? ወድኻ ድዩ ዋላ እንታይ እዩ? ወድኻ ወደይ እወ። እንታይ ደኣ ከምዚ ከምዚ ይገብር? ጸልየሉ። እዚ ኸ እንታይ ከምዚ ኢሉ፣ ከምዚ ኢሉ ብዙሕ ናይ ሓሶት ትንቢት ተዛሪቡ ይመስል። እዚ ኸ እንታይ እዩ? ወደይ እዩ። እንታይ ደኣ በቃ ተጋግዩ ጸልየሉ። ጎይታ ይባረኽ። ካብ ኣብ ሜድያ ዝተረኣዩ መብዛሕትኦም ኤርትራዊ ናይ ኤርትራ ቸርች ዝረኣኹም ኣገልገልቲ ክሳብ ሕጂ ሓሶት ወይ ናይ ሓሶት ኣገልጋሊ ኣይተንስአን። ጎይታ ብዝመስከረለይ ማለት እዩ። ዝጽገን ከሎ ዶ ኣሎ? ዝእረም ከሎ ዶ ኣሎ? ኣይተንስአን። ብሓሶት ሕጂ ክትርእይዎ ኢኹም። ናይ ሓሶት ነቢያት ሕጂ ክትርእይዎም ካባኹም ሓፍ ኣቢሎም ብሕጂ ዝመጹ እዮም። ብጸረ ክርስቶስ እንታይ ዝኾኑ በላሕቲ ኣተንሳእ ኣቢሎም እንታይ ዝገብሩ ተኣምራት ዝገብሩ ብዙሕ እቲ ተኣምራት ናይ ኣምላኽ ኣይኮንኩን ዝብሎ ዘለኹ። ጌና ክንዳለው እየ ዝዛረበኩም ዘለኹ። ክንዳለወሉ ጌና ብሰይጣን ብጥበብ ብኹሉ ዓይነት። ስለዚ ኣገልገልትና ሕጂ ዘለዉ ኣገልገልቲ ሕዝዎም። ሕጂ ናይ ጸረ ክርስቶስ መናፍስቲ ዝኣሰሮም ንማሕበር ክሃርምዋ ብብዙሕ መንገዲ ዝጸንሐ እዩ፣ ግን ኣበርቲዑ ሕጂ ክግለጽ እዩ። ሕጂ ግን ንማሕበር ዘለዉ ኣገልገልቲ ከይደኽሙ ጸልይሎም፣ ክብርትዑ ጸልይሎም። ኣገልገልቲ ወዲእካ ማለት የለን ኦሮማይ። ምክንያቱ ኣገልገልትን ማሕበር ኣምላኽን ናይ ትኽክል ናይ ሕብረተሰብን ናይ ሃገርን ናይ ኩሉ ዓይነት መለክዒ ናይ ህዝቢ ኣምላኽ ዓንድን ማእከልን እዩ። ሓንቲ ማሕበር ወይ ሓንቲ ሃገር ወይ ሓደ ህዝቢ ኣገልገልቲ ኣምላኽ ተሃሪሞም የለዉ እንተተባሂሉ የለን ማለት እዩ። ኩሉ ነገር፣ ኩሉ ነገር እንታይ የለን ማለት እዩ። ስለዚ በዚ ንኣገልገልቲ ዘለና ኣጠማምታ ክቕየር ክኽእል ኣለዎ። ንኣሜሪካ ኣብዚ ዘለዎ ደረጃ ዘብጽሕዋ 5% ብሉጻት ሰባት ኢሉ እዩ ተጻሒፉ ዘሎ። ስለዚ ዓየይቲ ማለት ከኣ ምስቶም ንማሕበር ኣምላኽ ንቕድሚት ከሰግምዋ ዝትንስኡ ብሉጻት ሰባት እግዚኣብሔር ብብዙሕ ካብ ብዙሓት ማለት እዩ ካብ 100 ክልተ ሰለስተ እንዳረኸበ እንታይ ዝገብር እዩ ማለት እዩ ንቕድሚት ዘምጽኦም ማለት እዩ። ነዚኦም ዓይነት ኣገልገልቲ ክደኽሙን ክብርትዑን ከለዉ ጸሎት ጥራይ ዘድሊ፣ ብፍቕሪ ምሓዝ እዩ ዘድሊ። ነዚ ተዳሊና እንታይ ክንከውን ኣለና? ኣብቶም ድኻም ዘለዎም ከኣ ብጥበብ እግዚኣብሔር ክመጽእ ይርእዮ እዩ እግዚኣብሔር። ንስኹም ኣይኮንኩምን ርኢኹሞ ቀዲምኩም። ኣዒንቲ ኣምላኽ እንታይ ቀደም ርእይዎ እዩ። ክተግሃሉ እዩ። ንዕኡ ዝኸውን ሰብ ከኣ ክሰደሉ እዩ። ዘመሓይሾ ሰብ ክሰደሉ እዩ። ዝእርሞ ሰብ ክሰደሉ እዩ። ዘበርትዖ ሰብ፣ ተመሃር ዝብሎ ሰብ ክሰደሉ እዩ። ህነጽ ዝብሎ ክሰደሉ እዩ። ምክንያቱ ኣብ ቤተ ኣምላኽ ዝድርበ ሰብ የብልናን። ዝድርበ ጸላኢ ጥራይ እዩ እስኪ በሉ። ዝድርበ ጸላኢ ጥራይ ይበሉ። ጸላኢ ጥራይ ይበሉ እስኪ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ስለዚ ተራና እዚ ይመስል። ጎይታ ይባረኽ። ቁሩብ ኣብቲ ናይ ኣገልገልትን ኣገልግሎትን ኣዝየ ቁሩብ ስሒበልኩም ኣለኹ። ብትኽክል እዋናዊ ኣርእስቲ ስለ ዝኾነ፣ ብፍላይ ኣብ ዘለናዮ ዘመን ማሕበር ኣምላኽ ክላበወኩም ዝደሊ ንሱ እዩ። ኣብ ፌስቡክ፣ ኣብ ሶሻል ሜድያ እንትርፊ ኣጆኻ በርትዕ ካልእ ኣይተውጽኡ። ኣይትውቀሱ። ኣብኡ ክትወቕሶ ተደሊኻ ንዓይ ረኺብኩምለይ ናባይ ምጹ። እዚኣ እዚኣ ጌርካ። ሶሪ፣ ኣይተረዳኣትንን። ምለሳ። ሓደ ሰብ ኣብ ፌስቡክ ከምዚ መን ኢኻ ንስኻ ገለገለ ኢሉ ጽሒፉለይ። ብመሰንጀር መሊሰሉ፣ እንታይ ኢኻ ደሊኻ መን ኢኻ ኢልካስ ብዙሕ ነገር ከም ጽሒፍካለይ እሞ እንታይ ኢኻ ደሊኻ ኢለዮ። ብዙሕ ምስ ተዛረበ እቲ ዝሓተተ ኩሉ መሊሰሉ። ኩሉ ምስ መለስኩሉ ይቕረታ ኢሉኒ። ኣብ ፌስቡክ ግን ሰይድዋ እኳ እዩ። ግን ብዛዕባይ ከዓ ምንም ኣይፈልጥን እዩ። ግን ብዙሕ ጽሒፉ። ድሕሪኡ ግን ብመሰንጀር ኣትየ እንታይ ኢኻ ደሊኻ ብዛዕባ ኢለዮ። ሓቲቱኒ፣ ኩለን መሊሰሉ። ምስ መለስኩሉ ይቕረታ ኢሉኒ። በል ካብታ ፌስቡክ እታ ዘውጻኻያ ሓሳብ ምለሳ ኢለዮ። ይቕረታ ተኢልካ እንታይ ግበራ? ምለሳ። ጌጋ ዘይብለይ ስለምንታይ ተጸልመኒ? ኣጋንንቲ እዮም ማለት እዩ። ስለዚ መሊስዋ፣ ኣውጺዋ ማለት እዩ። ስለዚ በዚ ዓይነት መለክዒ ንኣገልገልቲ ዘርከበ እምኒ ናይ ዓለም ከይኣክል፣ ናይቶም ልኡኻት ጸልማት ከይኣክል፣ ቤተ ኣምላኽ ከኣ ኣእማን ክደራበ እንድሕር ውዒላ፣ ብትኽክል ነቲ ዝሰርሕ ናብቲ ጎይታ ዘጠምቶ ዘሎ ዝጥምት ምትንካፍ ማለት ከኣ ካልእ መልክዕ ናይ ኣምላኽ ስለ ዘለዎ፣ ብትኽክል ክንበራታዕን ክንደጋገፍን፣ ህዝቢ ኣምላኽ ከኣ ብትኽክል ንዓየይቲ ክትሕልውዎም ኣለኩም። ኣገልገልቲ ሓልዉ። ማሕበር ኣምላኽ ብኣገልገልቲ እያ እንታይ ትኸውን? ንቕድሚት ትደፍእ። ሓደ በዓል ራእይ እንተዘይሃልዩ የለን። በዓል ራእይ ኣገዳሲ እዩ። በዓል ራእይ ማለት ሓለፋ ኩሉ ጾር ተሸኪሙ ኩሉ ዝጥንጥን ማለት እዩ። ከም ሰቡ እንተኾይኑ ግን ከም ሰብ እዩ። በዓል ራእይ ማለት ሓለፋ ካልእ ነቲ ክርስቶስ ዘሸከሞ ጾር ኣንጻር ኩሉ ድሌታቱን ኣንጻር ኩሉ ጠለባት ሕብረተሰብ፣ ኣንጻር ኩሉ ጠለባት ናይ ስድርኡ ንጠንጢኑ ናይ ኣምላኽ ኣጀንዳ ሒዙ ጠጠው ዝብል ማለት እዩ። ስለዚ በዓል ራእይ እሱ እዩ። ነዚኦም ከምዚኦም ዓይነት ሰባት ተኽብርዎም። ብኡ ደረጃ እንዳወረደ ዝኸይድ ኣሎ። ሎሚ ብፓስተርነት ዝሽየሙ ፓስተር ዳንኤልን ፓስተር በርሀን ሓደ ካብቲ ኣብቲ ራእይ ምስ ተረዳእኒ ጎይታ ብድምፂ ክሸሞም ከም ዘሎ ስለ ዝሃበ፣ ድምፂ ስለ ዝሃበኒ ብምርዳእ ከዓ ስለ ዘረዳእኒ እንታይ ገይረ ማለት እዩ፣ ነቲ ውሳነ ወሲነ። ምኽንያቱ ምስ ራእይ እዚ ተኣሳሲሮም ብትኽክል ጾር ዝተሸከሙ ኣብቲ ዝነበርዎ ሰዓት ድማ ምሳይ ኮይኖም ናይ ብሓቂ ተኻፈልቲ ኣገልገልቲ ኮይኖም ክቕጽሉን ንቕድሚት ድማ ክደፍኡን እንድሕር ኮይኖም እቲ መለከታዊ ሓሳብ ዝሃቦ ድምፂ ኣብ ነፍሶም ኣካል ክለብስ ኣለዎ። ብዘየገድስ ኣብ ርሕቀት፣ ብዘየገድስ ኣብ ቅርበት ማለት እዩ። እግዚኣብሔር ኣብ መንፈሳዊ ዓለም ዝፈጸሞ ኣብ ኣእምሮ፣ ኣብ ኣካል በብደረጅኡ እንታይ ይኸውን እዩ? እንዳመጸ እዩ ዝመጽእ ማለት እዩ። እግዚኣብሔር ይባረክ። ስለዚ በዚ መልክዕ እዚ ሎሚ ዳንኤል ከም ሕፁይ ፓስተር፣ በርሀ እውን ከም ሕፁይ ፓስተር ኣብ ቅድመና ምስ ኣንስቶም ወይ ኣብ ቅድመና ኣለዉ፣ ብዚ ቅድሚት ይረኣየኹም ዘለዉ ኣብ ሰዓቱ ከነውፅኦም ኢና ናብ መድረኽ። እግዚኣብሔር ይባረክ። ስለዚ በዚ መልክዕ እዚ፣ ኣብ ውሽጢ 2019 ዳንኤል ናብ ማሕበርና ተጸንቢሩ ን5 ዓመት ከባቢ ካብ ኤርትራ ነዊሕ ዝመጸ እዩ። ብሕጽር ዝበለ ግን ናይ ክራይስት ላይፍ ጸብጻብ ክህብ እየ ማለት እዩ። ኣብ ኣገልግሎት ትምህርቲ ብደረጃ ወዲ መዝሙር ንብዙሓት ምሂሩ፣ ምክትል በዓል ራእይ ማሕበር ኮይኑ እውን ኣገልጊሉ እዩ። ኣብ ጉስነትን ምሕደራን ማሕበርን ኣገልጊሉ፣ ብደረጃ ዲፕሎማ ካብ ክራይስት ላይፍ ኮሌጅ ተመሪቑ፣ ሓጸርቲ ትምህርትታት መሪሕነትን ጉስነትን ወሲዱ፣ ብጸጋ ናይ ቃል ንቤተ ኣምላኽ ዘለዎ ተወፋይነትን ማሕበርን ብኹሉ ራእይ፣ ብኹሉ ማሕበር ፈቲሻ ንጉስነታዊ ሽመት እውን ኣቕሪባቶ ኣላ። በርሀ ወልድ እውን 4 ዓመት ኣብ ናይ ኤርትራ ዝነበረ ህይወቱ ድማ ብብዙሕ መከራን ብብዙሕ ዓይነት ዝሓለፉ ኣሕዋት እዮም። ብደረጃ ናይ ክፍሊ ኣገልግሎት ነቢያትን ጸሎትን መራሒ ኣገልጋሊ ኮይኑ፣ ብደረጃ ናይ ሓዳር ትምህርቲ ስጋብ ሕጂ ይምህር ኣሎ። ብናይ ቃል ኣገልግሎት፣ ኣብ ማሕበር ኣብ ምጽጋን፣ ሽግራት ኣብ ምፍታሕ ኣዕዚዙ ብጸጋ ዘገልግል እዩ። ብደረጃ ዲፕሎማ እውን ኣብ ክራይስት ላይፍ ተመሪቑ፣ ክራይስት ላይፍ ኮሌጅ ሓጸርትን እዋናውን ትምህርትታትን መሪሕነትን ጉስነትን ዝወሰደ ብሉጽ ሓው እዩ። ማሕበር ብኹሉ ነዚ ፈቲሻ ንጉስነታዊ ሽመት ኣቕሪባታ ኣላ። እስኪ ነዚ ተረድኦ እንተልዩ ንእግዚኣብሔር ዕልልታ እስኪ፣ ሃሌሉያ። ዕልልታ ንእግዚኣብሔር። ጎይታ ይባረክ። ንዳንኤል በዛ ሰዓት እዚኣ፣ ፓስተር ዳንኤል በቲ ጎይታ ኣብ ድምፀይ ኣምላኽ ኣብ ውሽጠይ ዘቐመጦ፣ ንኣብ ካናዳ ስፔሻሊ ኣብ ቶሮንቶ ዘለዉ ማሕበር ክራይስት ላይፍ ከም ጓሳ ኮይንና ሎሚ እውን ኣብ ቅድምኹም ክንልእኾ ኢና። ጽባሕ ድሕሪ ጽባሕ ከያዳይ ስለ ዝኾነ ማለት እዩ። ንኣብ ቶሮንቶ ዘለዉ ኣሕዋት፣ ክራይስት ላይፍ ብጉስነታዊ ኣገልግሎት ከገልግሎም ተሸይሙ ክኸይድ እዩ። እግዚኣብሔር ጸጋ ክህቦ፣ በቲ ኣብኡ ዘሎ ናይ ዓለም ቀዳማይ ዓለም ወቕቲ ድማ ኩሉ ጸጋን ምርዳእን ሂቡ፣ እግዚኣብሔር ክድግፎ ክንጽልየሉ ኢና። መወዳእታ ጎይታ ይባረኽ። ኢየሱስ ጌታ ነው። እግዚኣብሔር ይባረኽ። ስለዚ ቀጥታ ናብቲ ናይ ስርዓት ምሻም ክኣቱ እየ። ኣገልገልቲ ናብዚ ክተምጽዎም ኢኹም ሕጹያት። እስኪ ጣቕዒት ዕልልታ፣ ጣቕዒት ዕልልታ፣ ሃሌሉያ። እግዚኣብሔር ይባረክ። ትርእይዎም ዘለኹም? ይረኣይኹም ዘለዉ? እስከ ዕልልታ ንእግዚኣብሔር ይኹን። ጣቂት ሃሌሉያ። ጎይታ ይባረክ። ኢየሱስ ጌታ ነው። ኣብ ቅድሚ እዚ ኣኼባ ክርስትያናትን ኣገልገልትን ኣመንትን እዚ ዝስዕብ ኣገልጋሊ ዳንኤል ተኪኤ፣ ኣቶ ዳንኤል ተኪኤ፣ ሓፍ ክትብል ኢኻ። ነቲ ሎሚ ዝቕበሎ ናይ ወንጌል ሓደራ፣ ከምቲ ኣምላኽ ኣብ ህይወቱ ንዘንበሮ ጻውዒት ብግቡእ ንምፍጻም ቃል ክኣቱ እዩ። እዚ ኣገልጋሊ ነዚ ጽዋዕ ኣምላኽ ኣብ ህይወቱን ኣገልግሎቱን ብምንጽብራቕ፣ ከምኡውን ብመምዘኒታት ክራይስት ላይፍ ላስት ዴይስ ኢንተርናሽናል ቸርች ብምምላእ፣ ኣብዚ ንዕዮ ኣምላኽ ናይ ምሻም ስነ ስርዓት ሕጹይ ክኸውን ብቑዕ ኮይኑ ተረኺቡ ኣሎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ቀጺሉ ካልኣይ ሕጹይ ድማ ኣቶ በርሀ ወልዱ፣ ነቲ ሎሚ ዝቕበሎ ናይ ወንጌል ሓደራ፣ ከምቲ ኣምላኽ ኣብ ህይወቱ ንዘንበሮ ጻውዒት ብግቡእ ንምፍጻም ቃል ክኣቱ እዩ። እዚ ኣገልጋሊ ነዚ ጽዋዕ ኣምላኽ ኣብ ህይወቱን ኣገልግሎቱን ብምንጽብራቕ፣ ከምኡውን ብመምዘኒታት ክራይስት ላይፍ ላስት ዴይስ ኢንተርናሽናል ቸርች ብምምላእ፣ ኣብዚ ንዕዮ ኣምላኽ ናይ ምሻም ስነ ስርዓት ሕጹይ ክኸውን ብቑዕ ኮይኑ ተረኺቡ ኣሎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ ንእግዚኣብሔር። ጎይታ ይባረኽ። ኢየሱስ ጌታ ነው። ቀጥታ ናብ ምሕጽንታን ቃለ ማሕላን ክኣቱ እየ። ብመጀመርታ ፓስተር ዳንኤል ናብዚ ክመጽእ እዩ። ማይክ ክትህቦ ኢኻ። ደድሕረይ ክትብል ኢኻ። ኣነ ከም ቃል ኣምላኽ መሰረትን ኣነ ከም ቃል ኣምላኽ መሰረትን ከምቲ ንዕዮ ኣምላኽ ዝተፈልዩ ከምቲ ንዕዮ ኣምላኽ ዝተፈልዩ ዝተፈልዩ ኣገልገልቲ ዝተፈልዩ ኣገልገልቲ ክስከምዎ ዝግባእ ክስከሞ ዝግባእ ሓላፍነትን ሓላፍነትን ክስከም ክስከም ድልው ኣለኹ። ድልው ኣለኹ። ካልኣይ፣ ከምኡ እውን ነዚ ተነቢሩለይ ዘሎ ሓላፍነት ካልኣይ፣ ነዚ ተነቢሩለይ ዘሎ ሓላፍነት በቲ ዝተዋህበኒ ጸጋ በቲ ዝተዋህበኒ ጸጋ በቲ ዝተዋህበኒ ጸጋ ኣምላኽን ብዝተዋህበኒ ጸጋ ኣምላኽን ብደገፍ እቲ ኣባይ ዝነብር መንፈስ ቅዱስን ብደገፍ እቲ ኣባይ ዝነብር መንፈስ ቅዱስን ብግቡእ ከም ዝዋጽኦ ብግቡእ ከም ዝዋጽኦ ምስ እግዚኣብሔር ምስ እግዚኣብሔር ኪዳን እኣቱ። ኪዳን ይኣቱ። ነዚ ተነቢሩለይ ዘሎ ሓላፍነት ነዚ ተነቢሩለይ ዘሎ ሓላፍነት ካብ ምፍጻም ምስ ዝጎድል ካብ ምፍጻም ምስ ዝጎድል ብቕልጡፍ ይቕረታ ከም ዝሓትትን ብቕልጡፍ ይቕሬታ ከም ዝሓትትን ናብቲ ቅኑዕ መስመር ከም ዝምለስን ናብቲ ቅኑዕ መስመር ከም ዝምለስን ቃል ይኣቱ። ቃል ይኣቱ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ቀጺሉ ፓስተር በርሀ። ኣነ ከም ቃል ኣምላኽ መሰረትን ኣነ ከም ቃል ኣምላኽ መሰረትን ከምቲ ንዕዮ ኣምላኽ ዝተፈለዩ ኣገልገልቲ ከምቲ ንዕዮ ኣምላኽ ዝተፈለዩ ኣገልገልቲ ክስከምዎ ዝግባእ ሓላፍነትን ክስከምዎ ዝግባእ ሓላፍነትን ክስከም ክስከም ድልው ኣለኹ። ድልው ኣለኹ። ከምኡ እውን ከምኡ እውን ነዚ ተነቢሩለይ ዘሎ ሓላፍነት ነዚ ተነቢሩለይ ዘሎ ሓላፍነት በቲ ዝተዋህበኒ ጸጋ ኣምላኽን በቲ ዝተዋህበኒ ጸጋ ኣምላኽን ብደገፍ እቲ ኣባይ ዝነብር መንፈስ ቅዱስን ብደገፍ እቲ ኣባይ ዝነብር መንፈስ ቅዱስን ብግቡእ ከም ዝዋጽኦ ብግቡእ ከም ዝዋጽኦ ምስ እግዚኣብሔር ምስ እግዚኣብሔር ኪዳን ይኣቱ። ኪዳን እኣቱ። ነዚ ተነቢሩለይ ዘሎ ሓላፍነት ነዚ ተነቢሩለይ ዘሎ ሓላፍነት ካብ ምፍጻም ካብ ምፍጻም ምስ ዝጎድል ምስ ዝጎድል ብቕልጡፍ ብቕልጡፍ ይቕሬታ ከም ዝሓትትን ይቕሬታ ከም ዝሓትትን ናብቲ ቅኑዕ መስመር ከም ዝምለስን ናብቲ ቅኑዕ መስመር ከም ዝምለስን ቃል ይኣቱ። ቃል ይኣቱ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ደጊመ ፓስተር ዳንኤል ክመጽእ እዩ። ድሕሪ ነፍሲ ወከፍ ምሕጽንታ ኣሜን ይኹነለይ ብምባል ክትምልስ ኢኻ። ጎይታ ይባረኽ። እስከ ዕልልታ ጣቂዒት ንእግዚኣብሔር ይኹን። ሃሌሉያ። እግዚኣብሔር ይባረኽ። ንርእስኻ ክትሕልውን ነቲ እተጸዋዕካሉ ጽውዓ ብቑዕ ኮይንካ ክትመላለስን እምሕጸነካ ኣለኹ። ኣሜን ይኹነለይ። ካብ ናይ ዕሽነት ጉድኣትን ትምኒትን ክትሃድም፣ ኣሰር ኣሰር ጽድቅን እምነትን ፍቕርን ሰላምን ድማ ክትስዕብ እምሕጸነካ ኣለኹ። ኣሜን ይኹነለይ። ኣብ ቅድሚ ኣምላኽን ሰብን ብኹሉ ብሰናይ ሕልና ክትመላለስ፣ ኢንታ ዘይብሉ ሕልና ክህልወካን ኩሉ ግዜ ክትጽዕር እምሕጸነካ ኣለኹ። ኣሜን ይኹነለይ። ኣገልግሎት ህይወትን ጽድቅን ንሰባት ከተማቕል፣ ብኹሉ ህይወትካ ካብ ኣምላኽ ደኣ እምበር ካብ ርእስኻ ዝኾነ ከም ዘየምጸኻ ሓንቲ እኳ ከይትሓስብ እምሕጸነካ ኣለኹ። ኣሜን ይኹነለይ። ንሰናይ ግብሪ ዝኸውን ፈጺምካ ተደሊኻ ፍጹም ምእንቲ ክትከውንስ፣ ንርእስኻ እቲ ቃል ሓቂ ብቕንዕና ዘማቕል፣ ዘሕፍር ዘይብሉ፣ ፍቱን ዓያዪ ጌርካ ንኣምላኽ ከተርእዮ ክትጽዕር እምሕጸነካ ኣለኹ። ኣሜን ይኹነለይ። ነታ ጐይታ ብገዛእ ደሙ ዘጥረያ ማሕበር ክትጓስያን ኩሉ መጓሰ ክትሕልውን እምሕጸነካ ኣለኹ። ኣሜን ይኹነለይ። ነቲ መጓሰ ኣምላኽ ክትጓስዮ ብፍታው ከም ፍቓድ ኣምላኽ እምበር ብግዲ ኣይኹን፣ ብታሕጓስ እምበር ምእንቲ ከንቱ ረብሓ እውን ኣይኹን። ነቲ መጓሰ ኣርኣያ እንዳኾንካ እምበር ኣብተን ማሕበራት ከም ጐይታ ኣይትኹን ኢለ እምሕጸነካ ኣለኹ። ኣሜን ይኹነለይ። ከየትረፍካ ኩሉ ምኽሪ ኣምላኽ ንገር። ዝጠቅም ዘበለ እናሰበኽካ እውን ኣብ ዋዕላ ኾነ ኣብ ቤት ኮነ ምምሃር ከቶ ኣይተብኩር ኢለ እምሕጸነካ ኣለኹ። ኣሜን ይኹነለይ። ንክርክር ዕሽነትን ላግጽን ባእስን ከም ዘምጽእ ፈሊጥካ ክትኣብዮ እምሕጸነካ ኣለኹ። ኣሜን ይኹነለይ። ከም ንፉዕ ናይ ክርስቶስ ዓቀይታይ ብናይዚ ዓለም መነባብሮ ከይተጠላለፍካ መከራ ክትጸግብ እምሕጸነካ ኣለኹ። ኣሜን ይኹነለይ። እግዚኣብሔር ናብ ዕዮ ከም ዝለኣኸካ ኣርጊጽካ ምስ ተረዳእካ ብዛዕባ መከራ እውን ስደት ከይትጸዓድ እምሕጸነካ ኣለኹ። ኣሜን ይኹነለይ። ንሰበይትኻ ክተፍቅር፣ ነቶም ውሉድካ ብናይ ጐይታ ተግሳጽን ምዕዶን ክተዕብዮም፣ ንቤትካ ጽቡቕ ጌርካ ክተስተናብር፣ ካብቶም ኣብ ወጻኢ ዘለዉ ድማ ጽቡቕ ምስክርነት ክህልወካ እምሕጸነካ ኣለኹ። ኣሜን ይኹነለይ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ ንኣምላኽ። ጐይታ ይባረኽ። ፓስተር በርሀ ንቕድሚት። ንርእስኻ ክትሕልውን ነቲ እተጸዋዕካሉ ጽዋዕ ብቑዕ ኮይንካ ክትመላለስን እምሕጸነካ ኣለኹ። ኣሜን ይኹነለይ። ካብ ናይ ዕሽነትን ጉድኣትን ትምኒትን ክትሃድም፣ ኣሰር ኣሰር ጽድቅን እምነትን ፍቕርን ሰላምን ድማ ክትስዕብ እምሕጸነካ ኣለኹ። ኣሜን ይኹነለይ። ኣብ ቅድሚ ኣምላኽን ሰብን ብኹሉ ብሰናይ ሕልና ክትመላለስ፣ እንታይ ዘይብሉ ሕልና ክህልወካን ኩሉ ግዜ ክትጽዕር እምሕጸነካ ኣለኹ። ኣሜን ይኹነለይ። ኣገልግሎት ህይወትን ጽድቅን ንሰባት ከተማቕል፣ ብኹሉ ህይወትካ ካብ ኣምላኽ ደኣ እምበር ካብ ርእስኻ ዝኾነ ከም ዘምጻኻ ሓንቲ እኳ ከይትሓስብ እምሕጸነካ ኣለኹ። ኣሜን ይኹነለይ። ንሰናይ ግብሪ ዝኸውን ፈጺምካ ተዳሊኻ ፍጹም ምእንቲ ክትከውንስ፣ ንርእስኻ እቲ ቃል ሓቂ ብቕንዕና ዘማቕል፣ ዘሕፍር ዘይብሉ ፍቱን ዓያዪ ጌርካ ንኣምላኽ ከተርእዮ ክትጽዕር እምሕጸነካ ኣለኹ። ኣሜን ይኹነለይ። ነታ ጐይታ ብገዛእ ደሙ ዘጥረያ ማሕበር ክትጓስያን ኩሉ መጓሰ ክትሕልዎን እምሕጸነካ ኣለኹ። ኣሜን። ነቲ መጓሰ ኣምላኽ ክትጓስዮ ብፍታው ከም ፍቓድ ኣምላኽ እምበር ብግዲ ኣይኹን፣ ብታሕጓስ እምበር ምእንቲ ከንቱ ረብሓ እውን ኣይኹን። ነቲ መጓሰ ኣርኣያ እንዳኾንካዮ እምበር ኣብተን ማሕበራት ከም ጐይታ ኣይትኹን ኢለ እምሕጸነካ ኣለኹ። ኣሜን ይኹነለይ። ከየትረፍካ ኩሉ ምኽሪ ኣምላኽ ንገር። ዝጠቅም ዘበለ እናሰበኽካ እውን ኣብ ዋዕላ ኮነ ኣብ ቤት ኮነ ምምሃር ከቶ ኣይተብኩር ኢለ እምሕጸነካ ኣለኹ። ኣሜን ይኹነለይ። ንርእስኻን ንመጓሰ ኣምላኽን ካብ መናፍስቲ ስሕተት፣ ካብ ቄናን ምህሮን ናይ ሓሶት ነቢያትን መማህራንን ክትሕልው እምሕጸነካ ኣለኹ። ኣሜን ይኹነለይ። እግዚኣብሔር ናብ ዕዮ ከም ዝለኣኸካ ኣርጊጽካ ምስ ተረዳእካ፣ ብዝስዕብ መከራ ወይ እውን ስደት ከይትጸዓድ እምሕጸነካ ኣለኹ። ኣሜን ይኹነለይ። ንሰበይትኻ ክተፍቅር፣ ነቶም ውሉድካ ብናይ ጐይታ ተግሳጽን ምዕዶን ክተዕብዮም፣ ንቤትካ ጽቡቕ ጌርካ ክተስተናብራ፣ ካብቶም ኣብ ወጻኢ ዘለዉ ድማ ጽቡቕ ምስክርነት ክህልወካ እምሕጸነካ ኣለኹ። ኣሜን ይኹነለይ። ጐይታ ይባረኽ። እስኪ ደስ ዝበሎ ተልዩ ዕልልታ ንእግዚኣብሔር። ሃሌሉያ። ዋው። ዝተሓጎሰ ኣሎ ዶ? ጣቕዒት ዕልልታ ንእግዚኣብሔር። ጣቕዒት ዕልልታ ንእግዚኣብሔር። ጐይታ ይባረኽ። ፓስተር በረኸ ክትብል ኢኻ። ሎሚ ፓስተር ዳንኤል ተኪኤል ምስ ፓስተር በርሀ ወልዱ ንዕዮ ወንጌል የሱስ ክርስቶስ ዝተሸሙ ኣገልገልቲ ጌርና ናባኹም ከነቕርብ እንከለና፣ ከቕርቦም ከለኹ ክብሪ ይስምዓኒ። እንሆ ሕጂ ድማ ከምቲ ጻውዒቶምን ንቅዱስ ዕዮ ወንጌል ኣብ ምድላውን ንምህናጽ ኣካል ክርስቶስን ንምግልጋልን ተሸይሞም ኣለዉ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ፣ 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 ዕልልታ። ጐይታ ይባረኽ። ኣቱም ኣይተሓጎስኩም እንዲኹም? እስከ ዕልልታ፣ ጣቕዒት ዕልልታ። ጐይታ ይባረኽ። ኢየሱስ ጌታ ነው። ጐይታ ሰናይ እዩ። ናይ ጸሎትን ኢድ ኣንብሮን ክህልወና እዩ። ኣገልገልቲ ብዚ ሕጹያት ናብዚ ክትመጹ ኢኹም። ብምልእኹም ናይ ማሕበራት ኣገልገልቲ እውን ናብዚ ክትድይቡ ኢኹም። ካብ ቸርች እውን ኣብ ቅድሚት ዘለኹም ኣገልገልቲ ክትድይቡ ኢኹም። ክንጽሊ ኢና። ኣገልገልቲ ደይቡ፣ ደይቡ፣ ተንበርክኹ። ናብዚ ቁርብ ፍትት በሉ። ሳሚ ናብዚ። ንፍቓድካ ክሳዕ ትመጸኒ ክጽበየካ ብትዕግስቲ ክጽበየካ ክጸናናዕ እየ ምስ ረኤኹኻ ናገልገልኩ ንፍቓድካ። ካብ ዘለናዮ ሓፍ ክንብል ኢና ኩላህና። ሃሌሉያ። ክሳዕ ትመጸኒ ክጽበየካ ብትዕግስቲ ጽበየካ ክጸናናዕ እየ ምስ ረኤኹኻ። ማራናታ፣ ማራናታ፣ ኣሜን። የሱስ ንዓ፣ ማራናታ፣ ማራናታ። ላፓንታሳካ፣ እስኪ ጉባኤ ኩላህኩም ጸልይ። ሃሌሉያ። ራፓንታሳካ ታላባኣቱ ጂላባሃታሳካ ታላባኣቱ ጂዘስ። ስለ እዞም ፓስተራት፣ ስለ ፓስተር ዳንኤል ምስ ሰበይቱ ሉላ፣ ስለ ፓስተር በርሀ ምስ ሰበይቱ ፍርቱና ብስም የሱስ ንጽሊ ኣለና። እግዚኣብሔር ብኹሉ ሎማዓንቲ ዝተፈጸመ ካባኻ፣ ካብ መንፈስ፣ ካብ ጸጋ ስለ ዝኾነ እግዚኣብሔር ነመስግነካ። ጎይታ ንጽልየሎም ኣለና። ሃሌሉያ። ራባንታ ሲካ ኣላባኣቱ ቺካ ታላባኣቱ ቺዳ ባንዳ። ኤላባንታ ሲካ ታላባኣቱ ጂዘስ። ሊካ ታሳካ ታላባኣቱ ቺዳ ባሃታ ጂዘስ። ብኹሉ ቀቅድመኦም ዘሎ ናይ ዕዮ ግዜ እግዚኣብሔር ብኹሉ ክትባርኾም እጽሊ ኣለኹ። ብኹሉ ሓይሊ ክትቦም እጽሊ ኣለኹ። ጥበብ ክትቦም እጽሊ ኣለኹ። ኩሉ ምኽሪ ኣምላኽ ኣብ ህይወቶም ክስልጥን እጽሊ ኣለኹ። ብጥበብ ይመልኡ። ብናይ እግዚኣብሔር ምርዳእ ይመልኡ። ራፓንታ ሲካ ታላባኣቶ ጂዘስ። ፕሪኮቶ ሴኬ ቴሌቤኤቶ ጂዘስ። ላፓንታ ሲካ ታላባኣቶ ጂዘስ። ራባንታ ሳካ ታላባኣቶ ጂዘስ። እግዚኣብሔር ብሓይሊ ይመልኡ። ብኹሉ ናይ እግዚኣብሔር ፍርሓት ይመልኡ። ብምርዳእ ይመልኡ። ብጥበብ ይመልኡ። ብስልጣን ይስበኹ። ብስልጣን ይምሃሩ። ብስልጣን ይምርሑ። እግዚኣብሔር ብጸጋ ብሓይልን ይመልኡ። ቀቅድመኦም ዘሎ እግዚኣብሔር ብኹሉ ናይ እግዚኣብሔር መለኮታዊ ሓይሊ ንቕድሚት ይድፍኡ። ከምቲ ቃል ኣምላኽ ብድሕረይ ዘሎ እንዳረሳዕኩ ናብቲ ሕንጹጽ ዕላማ ይጎይ ኣለኹ ተጻሕፈ። ሎሚ ንቕድሚት ይጉየዩ። ንቕድሚት ይድፍኡ። ንቕድሚት ይድፍኡ። ንቕድሚት ይሰጉሙ። ንቕድሚት ይውጽኡ። ንማሕበር ኣምላኽ ብዝግባእ ናይ ምጉሳይ ጸጋ ኣብ ልዕሊኦም ይፍሰስ። ናይ ምጉሳይ ጸጋ ኣብ ልዕሊኦም ይምጻእ። ናይ ምጉሳይ ሓይሊ ኣብ ልዕሊኦም ይምጻእ። ብትምህርትን ብቓልን ብኹሉ ብጸጋ ይምልኡ። ብሓይሊ ይምልኡ። ብቕብኣት ይምልኡ። ብስልጣን ይስበኹ። ብስልጣን ይምሃሩ። ብስልጣን ይሰጉሙ። ብስልጣን ናብ ኩሉ ዓለም ይለቐቑ። ንብዙሓት ንምትንሳእ ይኾኑ። ንብዙሓት ንምልዓል ይኾኑ። ንብዙሓት ንምትንሳእ ይኾኑ። ንብዙሓት ንምውጻእ ይኾኑ። እግዚኣብሔር ብስም የሱስ ባረኽናዮ። ብስም የሱስ ባረኽናዮ። ብስም የሱስ ክርስቶስ ባረኽናዮ። ብስም የሱስ ክርስቶስ ባረክዎ። በኢየሱስ ምስ ደቆምን ሰበይቶምን ባረኽናዮ። ምስ ውሉዳቶም ባረኽናዮ። ሓዳሮም ባረኽናዮ። እነሆ ኩሉ ቤተሰቦም ባረኽናዮ። ብጌታ በኢየሱስ ክርስቶስ ስም ኣሜን። እስከ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ ንእግዚኣብሔር። ጎይታ ይባረኽ። እስኪ ዕልልታ ይሰምዕ ኣለኹ። ጣቕዒት ዕልልታ፣ ጣቕዒት ዕልልታ፣ ጣቕዒት ዕልልታ። ሃሌሉያ። ጎይታ ይባረኽ። ክብል ኤበኔዘር፣ ክብል ኤበኔዘር፣ ክሳብ ኣብዚ ዝረድኣኒ ይመስገን እግዚኣብሔር፣ ክሳብ ኣብዚ ዝረድኣኒ ይመስገን እግዚኣብሔር። እቲ ሎሚ ደው ኢለ ትማል ቅድሚ ትማል እንተ ሓሰብክዎ፣ እንተ ሓሰብክዎ፣ ዘይውረድ ቁልቁለት ዘይድየብ ዓቐበት ዝተጓዓዝክዎ፣ ዝተጓዓዝክዎ፣ እቲ ሎሚ ደው ኢለ ትማል ቅድሚ ትማል እንተ ሓሰብክዎ፣ እንተ ሓሰብክዎ፣ ዘይውረድ ዕልልታ እስኪ ንእግዚኣብሔር ይኹን። ሃሌሉያ። ዕልልታ፣ ዕልልታ፣ ዕልልታ። ዝቕጽል ናይ ሪባን ምርካብ ክኸውን እዩ። ንፓስተር ዳንኤል፣ ፓስተር ሰሎሞን ሪባን ከረክበልና እዩ። እስኪ ጣቒት፣ ጣቒት፣ ጣቒት። ኤበኔዘር ክብል ዝረድኣኒ ይመስገን። ፓስተር ዳንኤል። ጣቒት፣ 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 ጣቒት። እልልታ፣ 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 እልልታ። ህይወተይ ኢኻ ንስኻ፣ ህይወተይ ኢኻ፣ ህይወተይ ኢኻ ንስኻ፣ ህይወተይ ኢኻ፣ ህይወተይ፣ ጣቒት፣ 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 ጣቒት። ህይወተይ ኢኻ ንስኻ፣ ህይወተይ ኢኻ፣ ህይወተይ ኢኻ ንስኻ፣ ህይወተይ ኢኻ። ጎይታ ይባረኽ። ቀጺሉ ድማ ንፓስተር በርሀ ሪባን ዝህበልና ኣቦ ወንበር ቦርድ ኣማኑኤል፣ ኣማኑኤል። ጣቒት፣ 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 ጣቒት። እልልታ፣ እልልታ ንእግዚኣብሔር ይኹን። እልልታ፣ እልልታ። ክሳብ ሕጂ ዝጾራኒ ብሩኻት ኣእዳውካ፣ ክሳብ ሕጂ ዝተሰከማኒ ብሩኻት ኣእዳውካ። ላፓንታሲ ካላባሃቱ ጂሰስ። እዋይ ምሕረት ለዋትካ እናተደነቅኩ ይባርኸካ ጎይታ፣ ኣመስግነካ ንስኻ ምስጋና ኢኻ። እስከ እልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ቀጺሉ ናይ ውህበት መጽሓፍ ኣለና። ንፓስተር ዳንኤል ዝበልና ኣፖስትል ቴድሮስ ክበልና እዩ። እስከ ጣቒት፣ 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 ጣቒት። ምርኮኛዬ፣ ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብቲ ኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓስያኻ ኣብዚ ለምዐሸኻ ከተውዕለኒ፣ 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 የሱሰይ ድላይ ኣሎኒ። እስከ እልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ንፓስተር በርሀ ውህበት ዝህበልና ድማ ፓስተር ወልድሽ ክህበልና እዩ። እስኪ ጣቒት፣ ጣቒት፣ ጣቒት። ካብ ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጠይ ሰጢሙ፣ ኣብ ትሕቲ እግርኻ ክወድቕ ገይሩኒ እዩ። የሱሰይ ፍቕርኻ ማሪኹኒ እዩ። እስከ ዕልልታ ንጣቒት፣ ዕልልታ ንጣቒት። ሃሌሉያ። ዕልልታ ንእግዚኣብሔር። ደስ ዝበሎ ተልዩ። ሃሌሉያ። ጎይታ ይባረኽ። መራሕትን ኣገልገልትን ብኽብሪ ክትወርዱ ትኽእሉ ኢኹም። ሃሌሉያ። ፍቕርኻስ ማሪኹኒ እዩ። ብፍቕርኻ ዝተማረኽኩ ምርኮኛዬ፣ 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 ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብቲ ኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓስያኻ ኣብዚ ለምዐሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ፣ የሱሰይ ድላይ ኣሎኒ፣ የሱሰይ ድላይ ኣሎኒ። ፍትወት ፍትወይ ድላይ ኣሎኒ፣ ፍትወይ ድላይ ኣሎኒ፣ ፍቑረይ ድላይ ኣሎኒ፣ ፍቑረይ ድላይ ኣሎኒ። እስከ ዕልልታ ንእግዚኣብሔር ይኹን። ሃሌሉያ፣ ሃሌሉያ። እግዚኣብሔር ይባረኽ። ጎይታ ሰናይ እዩ። እስኪ እተሓጎሰ ዘሊ ጣቂት ዕልልታ ንእግዚኣብሔር። ጣቂት፣ ጣቂት፣ ጣቂት ዕልልታ ንእግዚኣብሔር። ጎይታ ሰናይ እዩ። ጎይታ ብኹሉ ናይ ዝጸናሓና ሰዓት ብስእሊ ተሰኒዱ ክጸንሕ ስለ ዘለዎ፣ ኣገልጋሊ ሳሙኤል ክመርሓና እዩ። እቲ ናይ ስእሊ ፕሮግራም ብትኽክል ብስርዓት ክንወስዶ ኢና። ጎይታ ይባረኽ። ቅሩብ ክትዕገሱና እዩ። ብጽቡቕ ግዜ ኢና ንውድእ ዘለና። ክትዕገሱና ኢኹም፣ ኮፍ ክትብሉ ኢኹም። እስከ ዕልልታ ንእግዚኣብሔር ይኹን። ሃሌሉያ። ኦ ጎይታዬ፣ ስራሕካ ድንቅ እዩ፣ ስራሕካ ድንቅ እዩ፣ ስራሕካ ድንቅ እዩ። ኣሰር ኣሰርካ ኣይርከብን እዩ፣ ኣዝዩ ፍሉይ እዩ ጎይታ።